ክብሪ ንሽሙ ይኹን። እዛ ጽቡቕ ነገር ሲ፣ ኣታ ገሪሓ፣ እዛ ጽቡቕ ነገር ሲ ተቐቢለያ ኣለኹ ኣነ። እቲ ሎማዓንቲ ዘሎ ጽቡቕ ነገር፣ ሎሚ ዘሎ ጽቡቕ ነገር። እስከ ከምዚ በሉ፣ ኣእዳውኩም ዘርግሕዎም፣ ኣብ ዘለኹም ኮፍ ኢልኩም። ሎማዓንቲ ሲ ሓፊሰ ዘይውድኦ ጽቡቕ ነገር ኣለኒ በሉ። ካብ ኣምላኽ ዝቕበሎ ሲ ሓፊሰ ዘይውድኦ፣ ተቐቢለ ዘይውድኦ ጽቡቕ ነገር። ነዊሕ መንገዲ ዘሕልፈኒ፣ ነዊሕ መንገዲ ዘሳግረኒ፣ ካብ እግዚኣብሔር ሎማዓንቲ ዝቕበሎ፣ ሰማይ ብዛዕባይ ዝኣወጆ፣ ሰማይ ብዛዕባይ ዝተዛረቦ፣ ሰማይ ብዛዕባይ ዝበሎ ኣሎ። ኣነ ኣሎ እብል ኣለኹ። ናትኩም ኣሎ እብል ኣለኹ ኣነ። ምኽንያቱ ኣምላኸይ ተኣማሚነ ስለ ዝኾንኩ፣ እግዚኣብሔር ዝበሎ ስለ ዝሰማዕክዎ፣ እግዚኣብሔር ኣብ ህይወተይን ኣብ ህይወትኩምን ዝገብሮ ጽቡቕ ነገር ኣለዎ። ክንድቲ ዝሓፈስኩሞ ክትሓፍሱ ኢኹም። ክንድቲ ዝዘርጋሕኩሞ ክትቅበሉ ኢኹም። ጽቡቕ ነገር ኣለዎ እግዚኣብሔር ንዓይን ንዓኻትኩምን ሎማዓንቲ። ብዘይ ብኡ ኸ ካልእ ጽቡቕ እንታይ ኣለና? ብዘይ ካብኡ ኸ ካብ መን ይመጽእ ጽቡቕ ነገር? ዘለኻናዮ ከተማ፣ ዘለናዮ ዓዲ፣ ካልእ፣ ካልእ፣ ካልእ ብዙሕ ነገር ገለ ገለ ክንረኽበላ ንኽእል፣ ገለ ገለ ኸዓ ከተኾርየና ትኽእል እያ እታ ከተማ፣ እታ ዓዲ፣ እቲ ዘለናዮ ነገር። ኣብ እግዚኣብሔር ግን ዘሐጉስ ጥራይ እዩ ዘሎ። ኣብኡ ግን ጽቡቕ ነገር ጥራይ እዩ ዘሎ። ሎማዓንቲ ካብቲ ኣብኡ እንረኽቦ ዘበለ ንዘመንና ዝኸውን ክንቅበል ኢና። ብዘይ ብኡ ዘዕግበና ወላ ሓደ የለን። ብዘይ ብኡ ዘሐጉሰና ወላ ሓደ የለን። ብዘይ ብኡ ዘቕስነና ወላ ሓደ የለን። ካብ ሰማይ ክንቅበል እንከለና ንዘመንና ብምሉኡ ዝኾነና ቀለብ ካብ እግዚኣብሔር ረኺብና ኢና። እግዚኣብሔር ኣምላኽና ዝተመስገነ ይኹን። ይኽበረልና ዶ ንሱ? ይኽበረልና ዶ ንሱ? ይኽበረልና ዶ ንሱ? እሺ፣ ተሲእና ክነምልኾ። ክብሪ ንኣምላኽና ይኹን። እግዚኣብሔር ተባረኽ፣ ስምካ ልዕል ይበል። ሃሌሉያ፣ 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 ሃሌሉያ። ሃሌሉያ፣ ተመስገን ኣምላኽና፣ ሃሌሉያ። ተመስገን፣ ሃሌሉያ፣ ተመስገን፣ ሃሌሉያ፣ ተመስገን፣ ሃሌሉያ። ደስ እንዳበለና ምስ ኣምላኽና እናተራኸብና እናተኣመንናሉ፣ "ንስኻ እኮ ንዓይ ከምዚ ኢኻ፣ ንስኻ እኮ ንዓይ ከምዚ ኢኻ" እንዳበልናዮ፣ እቲ ንዓና ዝኾነልና ኩሉ እናገለጽና፣ ሰማያትና እናሰምዐ፣ ኣብ ዙርያና ዘለዉ እናሰምዑ፣ እዝኒ ዘለዎ ዘበለ ኩሉ እናሰምዐ፣ ንኣምላኽና እናተኣመንናሉ ክብሪ ክንህቦ ኢና። ሃሌሉያ። ሃሌሉያ። ዕጋበተይ፣ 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 የሱስ ይበይኑ። ዕጋበተይ፣ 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 የሱስ ይበይኑ። ዕጋበተይ፣ ዕጋበተይ፣ ናይ ውሽጢ ልበየ ዕጋበተይ፣ ናይ ውሽጢ ልበየ የሱሰይ ጥራዩ ንዓይ የሱስ፣ የሱሰይ ጥራዩ ንዓይ የሱስ። ዕጋበተይ፣ ናይ ውሽጢ ልበየ ዕጋበተይ፣ ናይ ውሽጢ ልበየ የሱሰይ ጥራዩ ንዓይ የሱስ፣ የሱሰይ ጥራዩ ንዓይ የሱስ፣ የሱሰይ ጥራዩ ንዓይ የሱስ፣ የሱሰይ ጥራዩ ንዓይ የሱስ። ሃሌሉያ፣ ሃሌሉያ። እዚ ደይኸውን እቲ ምድራዊ ትሕዝቶ ኣይኮነን ንሱ ግና ድሮ እኳ ርእዮ ካብ ዘይኮነ ካብቲ የለን ኣብዛ ምድሪ ሓደ የሱስ ጥራይ እዩ። ዕጋበት ውሽጢ ልቢ፣ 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 ዕጋበት ውሽጢ ልቢ። እዚ ደይኸውን እቲ ምድራዊ ትሕዝቶ ኣይኮነን ንሱ ግና ድሮ እኳ ርእዮ ካብ ዘይኮነ ካብቲ የለን ኣብዛ ምድሪ ሓደ የሱስ ጥራይ እዩ። ዕጋበት ውሽጢ ልቢ፣ ዕጋበት ውሽጢ ልቢ፣ ዕጋበት ውሽጢ ልቢ፣ ዕጋበት ውሽጢ ልቢ፣ ሃሌሉያ፣ ዕጋበት ውሽጢ ልቢ፣ ዕጋበት ውሽጢ ልቢ፣ ሃሌሉያ። ብዙሕ ነገር ርኢና፣ ወላ ሓንቲ ግን ለውጢ ዘይረኸብናሉ። ናብ የሱስ ክንምለስ ክንመጽእ ከለና ግን ውሽጥና ኩሉ ዝዓግብ፣ ኣብ ውሽጥና ኩሉ ሰላምን ዕረፍትን ዝስምዓና ሓደ በይኑ ንሱ ጥራይ ዕጋበትና ስለ ዝኾነ እዩ። ወላ ሓደ ክመልኦ ዘይክእል እግዚኣብሔር ኣባይ ናባኻትኩምን ዘቐመጦ ብወዱ ብኢየሱስ ክርስቶስ ጥራይ ዝኾነልና ዓጋበት። ንዕኡ ክብሪ እንዳሃብናዮ እስኪ ክንእመነሉ ኢና። ብኣኻ ጥራይ እዩ ዓጋበተይ፣ ንስኻ ጥራይ ኢኻ ጽጋበይ፣ ንስኻ ጥራይ ኢኻ ኩሉ ዘለካ፣ ኩሉ ትኾነለይ እንዳበልናዮ። ሃሌሉ። ዓጋበተይ ናይ ወሽጢ ልበየ፣ ዓጋበተይ ናይ ወሽጢ ልበየ፣ ኢየሱሰየ ጥራዩ ንዓይ የሱዋ፣ ኢየሱሰየ ጥራዩ ንዓይ የሱዋ። ሃሌሉያ። ኢየሱሰይ ጥራዩ ንዓይ የሱዋ፣ ኢየሱሰይ ጥራዩ ንዓይ የሱስ። ሃሌሉያ። ኢየሱሰይ ጥራዩ ንዓይ የሱስ፣ ኢየሱሰይ ጥራዩ ንዓይ የሱስ። ሃሌሉያ። ኣሜን። ሓደ እኳ ዘይመልኦ ባዶነት ናይ ውሽጢ ኣብ ልበ ሰብ ኣሎ ደረቕ ንቑጽ ምድሪ ማለተይ እንታዮ ቃላተይ ዘይገልጾ ንልበይ ኣንብቦ የሱስ ግን ኣይፈልጦ፣ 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 የሱስ ግን ኣይፈልጦ። ገበተያ ናይ ውሽጢ ልበየ፣ ገበተይ ናይ ውሽጢ ልበየ፣ የሱሰይ ጥራዩ ንዓይ የሱዋ፣ የሱሰያ ጥራዩ ንዓይ የሱስ። ኣቤት፣ ኣቤት፣ ኣቤት። የሱሰያ ጥራዩ ንዓይ የሱዋ፣ የሱሰያ ጥራዩ ንዓይ የሱስ። ኣሜን። ሃሌሉያ። ገጽ ኩሉ ጸልሚቱ፣ ገጹ እንተበሪሁ፣ ዓሪፈ ዝነብር ይኣኽለኒ እሱ። ኣብ ክንዶ ኮይኑ ልበይ ይብለኒ፣ ንገጹ ድለዮ። ገጹ እናደለኹ ኣነብር፣ ቀለበይ ገረዮ፣ ቀለበይ ገረዮ፣ ቀለበይ ገረዮ፣ ቀለበይ ገረዮ። ገጽ ኩሉ ጸልሚቱ፣ ገጹ እንተበረሆ፣ ገጹ እንተበረሆ፣ ዓሪፈ ዝነብር ይኣኽለኒ እሱ፣ ይኣኽለኒ እሱ። ኣብ ክንዶ ኮይኑ ልበይ ይብለኒ፣ ንገጹ ድለዮ። ገጹ እናደለኹ ክነብር ቀለበይ ገረዮ፣ ቀለበይ ገረዮ። ገጹ እናደለኹ ነብር ቀለበይ ገረዮ፣ ገጹ እናደለኹ ነብር ቀለበይ ገረዮ። እስኻ ተካል ኢኻ ኣቦይ፣ እስኻ ተካል ኢኻ፣ እስኻ ተካል ኢኻ ባባይ፣ ምሳይ እንተለኻ። እስኻ ተካል ኢኻ ኣቦይ፣ እስኻ ተካል ኢኻ፣ እስኻ ተካል ኢኻ የሱሰይ፣ ምሳይ እንተለኻ። ሃሌሉያ። እስኻ ተካል ኢኻ ኣቦይ፣ እስኻ ተካል ኢኻ፣ እስኻ ተካል ኢኻ ባባይ፣ ምሳይ እንተለኻ። እስኻ ተካል ኢኻ የሱሰይ፣ እስኻ ተካል ኢኻ፣ እስኻ ተካል ኢኻ ባባይ፣ ምሳይ እንተለኻ። እስኻ ተካል ኢኻ የሱሰይ፣ እስኻ ተካል ኢኻ፣ እስኻ ተካል ኢኻ ኣቦይ፣ ምሳይ እንተለኻ። ሃሌሉያ። ብዙሓት እዮም ነይሮም ኣለናልካ ዝበሉኒ፣ ኣለዉኒ ኢለ ደልየዮም፣ ከምቲ ንሶም ዝበሉኒ፣ ንሳቶም የለዉን፣ ባኻ ግን ኣይሓፈርኩን። ብዙሓት እዮም ነይሮም ኣለናልካ ዝበሉኒ፣ ኣለዉኒ ኢለ ደልየዮም፣ ከምቲ ንሶም ዝበሉኒ፣ ንሳቶም የለዉን፣ ባኻ ግን ኣይሓፈርኩን። እስኻ ተካል ኢኻ የሱሰይ፣ እስኻ ተካል ኢኻ፣ እስኻ ተካል ኢኻ ባባይ፣ ምሳይ እንተለኻ። ሃሌሉያ። እስኻ ተካል ኢኻ ኣቦይ፣ እስኻ ተካል ኢኻ፣ እስኻ ተካል ኢኻ የሱሰይ፣ ምሳይ እንተለኻ። ኣሜን። እስኻ ተካል ኢኻ ኣቦይ፣ እስኻ ተካል ኢኻ፣ እስኻ ተካል ኢኻ የሱሰይ፣ ምሳይ እንተለኻ። ሃሌሉያ። እስኻ ተካል ኢኻ፣ እስኻ ተካል ኢኻ በልዎ እስኪ። እግዚኣብሔር እኹል ኮይኑ ዝረኸብኩሞ፣ ጎይታ የሱስ ንዓኻትኩም እኹል ዝኾነ፣ ኣብ ህይወትኩም ዝረኣኹሞ፣ ካብ እኹል ንላዕሊ እዩ ዝበልኩሞ፣ ሎማዓንቲ ንእግዚኣብሔር ኣምላኽ ዝኸውን ኣለኒ ምስጋና ትብልዎ፣ እኹል እዩ እግዚኣብሔር ትብልዎ። እስኻ ተካል ኢኻ የሱሰይ፣ እስኻ ተካል ኢኻ፣ እስኻ ተካል ኢኻ ባባየይ፣ ምሳይ እንተለኻ። ሃሌሉያ። እስኻ ተካል ኢኻ ኣቦየ፣ እስኻ ተካል ኢኻ፣ እስኻ ተካል ኢኻ የሱሰይ፣ ምሳይ እንተለኻ። ሃሌሉያ። ኦይ፣ እስኻ ንስኻ ትኣክል ኢኻ ምሳይ እንተለኻ፣ ንስኻ ትኣክል ኢኻ ኣባይ እንተለኻ። ሃሌሉያ። ኣቦ ኣደ ተዘይሃለዉ፣ ቀረባ ዘመድ እንተተሳእኑ፣ ዓርኪ መሓዛ እንተጎደለ፣ ኣለኹ ዝብል እንተጠፍአ፣ ንስኻ ትኣክል ኢኻ ምሳና እንተለኻ። ኣቦ ኣደ ተዘይሃለዉ፣ ቀረባ ዘመድ እንተተሳእኑ፣ ዓርኪ መሓዛ እንተጎደለ፣ ኣለኹ ዝብል እንተጠፍአ፣ ንስኻ ትኣክል ኢኻ ምሳይ እንተለኻ። ሃሌሉያ። ንስኻ ትኣክል ኢኻ የሱሰይ። ንስኻ ትኣክል ኢኻ፣ ንስኻ ትኣክል ኢኻ ባባየይ ምሳይ እንተለኻ። ንስኻ ትኣክል ኢኻ የሱሰይ። ንስኻ ትኣክል ኢኻ፣ ንስኻ ትኣክል ኢኻ ባባየይ ምሳይ እንተለኻ። ሃሌሉያ። ኣሰይ፣ ንስኻ ትኣክል ኢኻ። ንስኻ ካብ እኹል ንላዕሊ ኢኻ። ንስኻ ኩሉን ብኹሉን ትኸውን ኢኻ። ዝረአ ዝስማዕ የለን፣ ዝጭበጥ እውን ኣይተረኽበን። እቲ ተስፋ ዝገበርኩሉ ኮይኑ እኳ ተዘይረኣኹ፣ ንስኻ ትኣክል ኢኻ ምሳይ እንተለኻ። ዝረአ ዝስማዕ የለን፣ ዝጭበጥ እውን ኣይተረኽበን። እቲ ተስፋ ዝገበርኩሉ ኮይኑ እኳ ተዘይረኣኹ፣ ንስኻ ትኣክል ኢኻ ምሳይ እንተለኻ። ሃሌሉያ። ንስኻ ትኣክል ኢኻ የሱሰይ። ንስኻ ትኣክል ኢኻ፣ ንስኻ ትኣክል ኢኻ ባባየይ ምሳይ እንተለኻ። ንስኻ ትኣክል ኢኻ የሱሰይ። ንስኻ ትኣክል ኢኻ፣ ንስኻ ትኣክል ኢኻ ባባየይ ምሳይ እንተለኻ፣ ምሳይ እንተለኻ፣ ምሳይ እንተለኻ፣ ምሳይ እንተለኻ፣ ምሳይ እንተለኻ፣ ምሳይ እንተለኻ፣ ምሳይ እንተለኻ። ሃሌሉያ፣ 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 ሃሌሉያ። የዒንትና ዓሚትና ኣእዳውና ልዕል ኣቢልና፣ ኣቦ ንስኻ ስለ ዘለኻኒ የመስግነካ ኣለኹ በልዎ። ሃሌሉያ። ወላ ሓደ እንተዘይሃለወ፣ ዝስማዕ ዝረአ ዝጠዓም እንተዘይሃለወ፣ ንስኻ ስለ ዘለኻኒ ግን ኣመስግነካ ኣለኹ። ዝረአ ዝስማዕ የለን፣ ዝጭበጥ እውን ኣይተረኽበን። ንስኻ ግን ትኣክል ኢኻ ምሳይ እንተለኻ። ዝሃለወ ይሃሉ፣ ዝተረፈ ይትረፍ፣ ንሱ እንተሎ ግን እኹል ካብ እኹል ንላዕሊ እዩ። ነፍስና ሎማዓንቲ ብኣምላኽ ባህ ክብላ ይግባእ እዩ። ኣብ ዘመንና ኩሉ ከም እግዚኣብሔር ዝበለ ዝጓሲ ስለ ዘይረኣየት። ሃሌሉያ። ኦ ሃሌሉያ፣ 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 ሃሌሉያ። ሃሌሉያ። ዘይልወጥ ፍቕሪ ዘለዎ ኣምላኽ፣ ዘይልወጥ ህይወት ዘለዎ እግዚኣብሔር ኢና ነምልኽ። እስኪ ምሳይ ኮይንኩም ዘይልወጥ ፍቕሪ ዘለዎ ኣምላኽ እየ ዘምልኽ ትብል ነፍሲ እንተላ፣ ዘይውዳእ ምሕረት ዘለዎ ኣምላኽ እየ ዘምልኽ። ህያው ኣምላኽ እየ ዘምልኽ። ዘይደናገር ኣምላኽ፣ ብቕኑዕ መንገዲ ዝመርሕ ኣምላኽ እየ ዘምልኽ። ኣብ ቅድመይ ዘሎ እንዳረኣየ፣ ዘይረኣኽዎ እንዳረኣየ፣ ዘይሰማዕክዎ እናስማዓኒ ዝመርሓኒ ኣቦ ኣለኒ። ኣይደናገርን እየ ብዝወስደኒ ዘበለ መንገዲ ኩሉ። ዘይልወጥ ፍቕሪ ኣለካ፣ መን ክፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ክፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን። ሃሌሉያ። ዘይልወጥ ፍቕሪ ኣለካ፣ መን ክፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን፣ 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 ኣይንፈላለን ምሳኻ። ሃሌሉያ፣ ሃሌሉያ። ካብ ዓመት ናብ ዓመት እግዚኣብሔር ዘይልወጥ ፍቕሪ ኣለዎ። ካብ ዓመት ናብ ዓመት ዘይውዳእ ምሕረት ኣለዎ። ንዓይን ንዓኻትኩምን ዝሽከም ዝጸውር ፍቕሪ ኣለዎ እሱ። ብዙሓት ኣደይቦምና ወሪዶምና ኣለዉ። እግዚኣብሔር ግን ምስ ተሸከመና ወሪድና ኣይፈልጥን እዩ። እስኪ ነዚ ኣምላኽ እዚ ኣምልኾ ዘለዎ፣ ጭብጨባ ዘለዎ፣ እልልታ ዘለዎ፣ ካብ ኣምላኽ፣ ካብ መንኩብ ኣምላኽ ግን ወሪደ ኣይፈልጥን እየ። ካብ ልቢ ኣምላኽ ግን ወፂአ ኣይፈልጥን እየ ትብል ነፍሲ እንተላ፣ ካብ ኣእምሮ እግዚኣብሔር ግን ወፂአ ኣይፈልጥን እየ ትብል ነፍሲ እንተላ፣ ካብ መንኩብ ኣምላኽ ግን ወሪደ ኣይፈልጥን እየ። ብዙሓት ኣደይቦምና ኣውሪዶምኒ ኣለዉ። እግዚኣብሔር በይኑ ሓንሳእ ምስ ተሸከመኒ ግን ኣውሪድኒ ኣይፈልጥን እዩ። ክሳዕ እዛ መዓልቲ እዚኣ ኸኣ ጸይረኒ ኣሎ። ጽባሕ እውን ውሕስነተይ ንሱ እዩ። ድሕሪ ጽባሕ እውን ንሱ እዩ። ንዓመታ እውን ንሱ እዩ። ንዝመጽእ ህይወት ዘመነይ ንሱ እዩ። ብኣምላኸይ ባህ ይብለኒ ኣሎ። ሕጉስ እንተሎ እስከ ኣእዳው የርእየኒ። ብኣምላኸይ ባህ ይብለኒ ኣሎ ትብል ነፍሲ እንተላ፣ ተሸኪሙኒ ኣሎ ክሳዕ እዛ ግዜ እዚኣ፣ ኣውሪድኒ ኸኣ ኣይፈልጥን። ዘይልወጥ ፍቕሪ ኣለካ፣ መን ክፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን። ኣቤት፣ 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 ክብሪ ይኹኖ፣ ክብሪ ይኹኖ፣ ክብሪ ይኹኖ፣ ክብሪ ይኹኖ፣ ክብሪ ይኹኖ። ይውሰዶ ክብሪ እዚ ኣምላኽ እዚ። እሰይ፣ እሰይ፣ እሰይ። ኣቤት፣ ኣቤት፣ ኣቤት። ይውሰዶ ክብሪ እዚ ጎይታ እዚ እስኪ። ካብዛ ሰዓት እዚኣ ስጋዕ እዛ ሰዓት እዚኣ ጸይሩ ስጋዕ ኣብዚ ኣብጺሑኒ ኣሎ ትብል ነፍሲ እንተላ፣ ይግብኣኒ ሎማዓንቲ ክእመነሉ። ይእመነሉ ኣለኹ ሎማዓንቲ። ስለ ፍቕሩ ይእመን ኣለኹ፣ ስለ ምሕረቱ ይእመን ኣለኹ። ስጋዕ ኣብዚ ኣምጺኡኒ ዘሎ ንሱ እዩ። ሃሌሉያ። ኣሰይ፣ ኣሰይ፣ ኣሰይ። በቲ ፍቕርኻ ኣንቢሩኒ ኣሎ። ሰጊሩኒ። በቲ ፍቕርኻ ኣንቢሩኒ ኣሎ። ዘይልወጥ ፍቕሪ ኣለካ፣ መን ክፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ፣ ኣይንፈላለን፣ ኣይንፈላለን ምሳኻ፣ ኣይንፈላለን፣ ኣይንፈላለን። ኣቤት፣ ኣቤት፣ ኣቤት። ሃሌሉያ፣ ሃሌሉያ። ነብር ኣለኹ ብፍቕሩ፣ ይነብር ኣለኹ ብምሕረቱ፣ ይነብር ኣለኹ ብፍቕሩ፣ ወይ ነብር ኣለኹ ብምሕረቱ። ኮርኳሕ ዘይብሉ መንበሪ፣ ሰላም ዘለዎ መዕረፊ፣ ደቂሰለ ተኣማሚነ፣ ነብር ኣለኹ ቀሲነ። ኳርኳሕ ዘይብሉ መንበሪ፣ ሰላም ዘለዎ መዕረፊ፣ ደቂሰለ ተኣማሚነይ ነብር ኣለኹ ቀሲነ። ዘይልወጥ ፍቕሪ ኣለካ፣ መን ክፈልየኒ ካባኻ? ዘይወዳእ ምሕረት ኣለካ፣ ኣይንፈላለን ምሳኻ፣ ኣይንፈላለን፣ ኣይንፈላለን ምሳኻ፣ ኣይንፈላለን፣ ኣይንፈላለን ምሳኻ። ብዝሒ ፍቕርኻ ኣንቢርንሉ፣ ብዝሒ ምሕረትካ ኣሳጊርኒ፣ ብዝሒ ፍቕርኻ ኣንቢርንሎ፣ ብዝሒ ምሕረትካ ኣሳጊርኒ። ዘይልወጥ ፍቕሪ ኣለካ፣ መን ክፈልየኒ ካባኻ? ዘይወዳእ ምሕረት ኣለካ፣ ኣይንፈላለን ምሳኻ፣ ኣይንፈላለን፣ ኣይንፈላለን ምሳኻ፣ ኣይንፈላለን። ሃሌሉያ፣ ኣይንፈላለን ምሳኻ። እዋ። ኣሰይ፣ ሃሌሉያ። ኣቤት፣ ኣቤት፣ ኣቤት። ልበይ ዘውደኩሉ ኣለኒ፣ ዝፈትዎ ሰውን ዝፈትወኒ፣ ልበይ ዝሃብክዎ ኣለኒ፣ ዝፈትዎ ሰውን ዝፈትወኒ። ኣብ መስቀል ጀመረ ፍቕርና፣ መን እሞ ዝፈላልየና? ጽኑዕ ዮብ ደሞ ዝተሓትመ፣ ብዘይልወጥ ኪዳን ዝተኣስረ። ኣብ መስቀል ጀመረ ፍቕርና፣ መን እሞ ዝፈላልየና? ጽኑዕ ዮብ ደሞ ዝተሓትመ፣ ብዘይልወጥ ኪዳን ዝተኣስረ። ኣሃ፣ ሃሌሉያ። ዘይልወጥ ፍቕሪ ኣለካ፣ መን ክፈልየኒ ካባኻ? ዘይወዳእ ምሕረት ኣለካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ክፈልየኒ ካባኻ? ዘይወዳእ ምሕረት ኣለካ፣ ኣይንፈላለን ምሳኻ፣ ኣይንፈላለን፣ ኣይንፈላለን ምሳኻ፣ ኣይንፈላለን፣ ኣይንፈላለን ምሳኻ። ሃሌሉያ። ኣቤት፣ ኣቤት። ሃሌሉያ። ኣፍቂርካዮ ዘይትመንዎ፣ ኣፍቂሩካ ዘይመንወካ፣ ኣፍቂርካዮ ዘይትመንዎ፣ ኣፍቂሩካ ዘይመንወካ፣ ዘይቅየር እዩ ዘይለዋወጥ፣ ስለ ዘለኹ ብህይወት፣ ተዳኸምኩ የበርትዓኒ፣ ተዋደኩ የተስኣኒ፣ ዘይቅየር እዩ ዘይለዋወጥ፣ ስለ ዘለኹ ብህይወት፣ ተዳኸምኩ የበርትዓኒ፣ ተዋደኩ የተስኣኒ። ኣፍቂርካዮ ዘይትመንዎ፣ ኣፍቂሩካ ዘይመንወካ፣ ኣፍቂርካዮ ዘይትመንዎ፣ ኣፍቂሩካ ዘይመንወካ፣ ዘይቅየር እዩ ዘይለዋወጥ፣ ስለ ዘለኹ ብህይወት፣ ተዳኸምኩ የበርትዓኒ፣ ተዋደኩ የተስኣኒ፣ ዘይቅየር እዩ ዘይለዋወጥ፣ ስለ ዘለኹ ብህይወት፣ ተዳኸምኩ የበርትዓኒ፣ ተዋደኩ የተስኣኒ። ኣቤት። ሃሌሉያ። ዘይልወጥ ፍቕሪ ኣለካ፣ መን ክፈልየኒ ካባኻ? ዘይወዳእ ምሕረት ኣለካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ክፈልየኒ ካባኻ? ዘይወዳእ ምሕረት ኣለካ፣ ኣይንፈላለን ምሳኻ፣ ኣይንፈላለን፣ ኣይንፈላለን ምሳኻ፣ ኣይንፈላለን፣ ኣይንፈላለን ምሳኻ፣ ኣይንፈላለን፣ ኣይንፈላለን ምሳኻ፣ ኣይንፈላለን፣ ኣይንፈላለን ምሳኻ። ኮፍ በሉ ዘለኹም፣ ጎይታ ብርኽ የብልኩም። ካብ ዓመት ናብ ዓመት ዘይንፈላለ ስጋብ ዘብፂሕና ኣሎ። ገና ከቐፅለና እዩ። ስጋብ ዘብፂሕኒ ኣሎ፣ ገና ከቐፅለኒ እዩ። እስኪ ገና ከቐፅለኒ ትብል ነፍሲ እንተላ። እወ፣ ስጋብ ኣብዛ የብቅዕን እየ። ናተይ ነገር ስጋብ ኣብዛ ኣይኮነን፣ ክቕፅል እዩ። እስኪ ክቕፅል እዩ ትብል ነፍሲ እንተላ። ክቕፅል እዩ እስከ በሉ። ተኣመኑ እስኪ ምሳይ ክቕፅል እዩ በሉ። ናተይ ነገር ስበሉ። ኣብዚ ዓመት ዛይውዳእን እዩ። ኣብዚ ዓመት ዛየቋርፅን እዩ። ክቕፅል እዩ። እወ፣ ተዘይተዛሪብና መን ክሰምዓና? ዝሰምዕ ኣካል ስለ ዘሎ ክንዛረብ ኣለና። ናተይ ነገር ክቕፅል እዩ። ዘብቅዐ ዝመስል፣ ዝተወደአ ዝመስል፣ ምናልባት ኣብ ጥቓ ምውዳእ ዝበፅሐ ዝመስል፣ ኣጆኻ ዝልቅም ኣምላኽ ኣለካ። መቐፀልታ ዝገብር እግዚኣብሔር ኣለካ። ስሙ ይባረኽ። ንኣምላኽና ክብሪ ይኖ። ምስ ዘለዋኒ ግዜ ስለ ዘለዋኒ፣ ቴንክ ዩ። ኣምላኽ ብሩኽ የብልኩም። ቁሩብ ግዜ ስለ ዘለዋኒ ንሳተን ናብቲ ዝቕፅል ንእሽትለይ ሓሳብ ከካፍለኩም ደስ ይብለኒ። ደጊመ ደስ ኢልኒ ኣሎ ገጽኩም ክርኢ ስለ ዝኸኣልኩ። ከምዚ ኢልና ንሓድሕድና ክንራኸብ እግዚኣብሔር ዕድል ስለ ዝሃበና። እወ ዶ? እግዚኣብሔር ዕድል ተዘይሂቡ ትኽእል ዲኻ? እንታይ ይከኣል ድዩ? እታ ክኸፍል ኣለኒ ክትምልሱለይ? ክኸፍል ኣለኒ ሰልዲ? ንዕባ መልሱ ግደፎ ኢለ። ብምኽፋል ተኸይኑ ንገሩኒ ከሎ ጋና ተሰልዲ ኣለኒ ጽናሕ እስኪ። ኣለኒ። ዋ፣ ግደፉ ፍኹስ ይበልኩም ኢለከ። ቤት ኣቦና ዶ ኣይኮነን? እወ ዶ ኣይኮነን? ዋ፣ እሞ ተኾርዑ፣ ተኾራዕኹም ንኣምላኽ ኢኹም ትኾርዑሉ እኮ ዘለኹም፣ ከምዚ ተኢልኩም እምበር። ስሙ ይባረኽ እግዚኣብሔር ኣምላኽና። ንኣምላኽና ክብሪ ይኹንና። ተረኣኣናስ ንኣምላኽ ክብሪ ይኹንና እየ ዝበልኩ። ካልእ ወላ ሓንቲ ይበልኩን። ስለ ተረኣኣናስ ንኣምላኽ ክብሪ ይኹንኖ። እግዚኣብሔር ዕድል ስለ ዝሃበና። ኣነ ሕጉስ እየ። እንድዒ ንስኻትኩም። ዋይ፣ የቐንየለይ። እዛ ጌርኩም ስለ ዘጣቃዕኹምለይ። ዘይ ዝያዳ እንታይ ደልየ ነይረ ደኣ? ብቐደሙስ ከምዚኣ ትገብርዋስ ንምንታይ ኢኹም? እግዚኣብሔር ይባረኽ። ክብሪ ንሽሙ ይኹን። ነዚ ደገ እዚ ዝኸፈትኩምለይ ኩልኹም ኣቦታት፣ ኣሕዋት፣ ዓበይቲ ኣገልገልቲ ናይዛ ማሕበር ድማ እግዚኣብሔር ክብረት ይሃበለይ። እግዚኣብሔር የኽብርኩም። ስለቲ ዝረኸብኩዎ ኣብ ቅድሜኹም ሞገስ ረኺበ ዕድል ስለ ዝረኸብኩ ኣዝየ ባርኸኩም ኣለኹ። ኣዝየ ባርኸኩም ኣለኹ። መዘምራን ኣሕዋተይ፣ ንስኹም ግዳ ኩሉ ሻዕ ምሳይ። እወ ዶ? ወይ። ክትኮርዑ ንስኻትኩም ስኻ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እግዚኣብሔር ደገ ዝህብ እግዚኣብሔር እንድዩ፣ ግን እግዚኣብሔር ካብ ልቢ ኣሕዋትካ ሞገስ ምስ ኣቐመጠ፣ ሞገስ ምስ ሃበ ድማ ምስቲ ናይ እግዚኣብሔር ሓሳብ ተሰማሚዑስ እዚ ይኸውን ማለት እዩ። ስሙ ይኽበር እግዚኣብሔር። ኣምላኽና ዝተመስገነ ይኹን። ምናልባት ናይ ጎረረይ ቁሩብ ምልውዋጥ፣ እናገልገልኩ ካብ ነዊሕ ስለ ዝመጻኹ ኦልሞስት ዳርጋ ወርሒ ገይረ ኣለኹ። ኣብ ሲያትል ኣብ ዝነበረና ጽቡቕ ግዜ ናይ ቃልን ናይ መዝሙርን ግዜ ናይ ሰለስተ መዓልቲ ኮንፈረንስ ነይሩና። ዝገደፉለይ የብለይ፣ ምጥጥ እዮም ኣቢሎምኒ። ካብኡ ከዓ ቺካጎ ከዓ ከይድና፣ ኣብ ቺካጎ ከዓ ከምኡ ቃልን መዝሙርን ጸሎትን ከዓ ምጥጥ ከዓ ኣቢሎምኒ ንሶም። ትማሊ ከዓ ዳላስ ነይርና፣ ዳላስ ከዓ ከምኡ ምጥጥ ኣቢሎማ ከዓ ንሶም። ናይ መወዳእታ ከዓ ኣባኻትኩም ክንሕንስሶ ኢና ከዓ ሎማዓንቲ ንብል። እቲ ዝተረፈ ገለ ኣጆኹም ኣሎ፣ ኣይተወደአን። ስለዚ ምናልባት ናይ ጎረረይ ናይ ለውጢ ገለ እንተሪኢኹም ናይዘን ወርሒ ሙሉእ ክብሎ ዝቐነኹ ዘሎ ለውጢ እዩ እሞ ካልእ ከይመስለኩም ምእንቲ። ግን ብዘለና ንኣምላክ ክነኽብሮ ኢና። ኣሜን ዶ ብሩኻት ኣሕዋተይ? ብዘለና ንኣምላክ ክነኽብሮ ኢና። እቲ እኳ ዘይምንጠስ ጎረሮ ኮይኑ እዩ እምበር ስጋኹም በሉ። እንታይ ደኣ እሞ ስምዑ እስኪ። ኣርባዕተ ግዜ ሰለስተ መዓልቲ ቀሊል ኣይኮነን፣ ምሽ ዶ? እወ። ግን ጸጋ ተሂቡ እግዚኣብሔር ይከኣል እዩ። ኣሜን ዶ ብሩኻት? ፍትው ኣቢለኩም ኣለኹ። ዋ፣ ባዕለይ ክጅምሮ እምበር እንታይ ደኣ ክገብር? ዋ፣ እታ ኩሉ ብሓይሊ ኮይኑ ጉድ ረኺበ። ተን ዘለዋኒ ግዜ ክጥቀም እስኪ ደሓን እየ። እስኪ መጽሓፍ ቅዱስኩም ዘለኩም ሰባት ኣሕዋተይ፣ ኩልኹም ዘጸኣት 23 ምሓዙለይ ኢኹም። ተን ዘለዋና ግዜ፣ በቲ ጎይታ ዝረድኣና ክንጥቀመለን ደስ ምበለኒ። ኣብ ልበይ ዘሎ ነገር ከካፍለኩም እሞኒ፣ ዘጸኣት 23 ክዛረብ ከሎ ናይ እግዚኣብሔር ቃልሲ ሓደ ልበይ ዝተንከፎ፣ ኣብ ዘመናት ኩሉ ኸኣ እናረኣኽዎ እናተዓዘብክዎ ዝመጻኹ፣ እዚኣስ ቁሩብ ቀጢናትኒ ኣላ እሞ ከም ገለ ተትገብረለይ ጽቡቕ ነይሩ። ክብሪ ንኣምላኽ ይኹን። 23 ዘጸኣት፣ ብፍላይ ድማ ካብ 25 ዘሎ ቃል እሞ ረእይዎ ኢኹም። ካብ 25 ዘሎ ከም ዝብል ቃል ኣለና፣ ከም ዝብል ቃል ኣለና። ንእግዚኣብሔር ኣምላኽኩም ኣገልግሉ፣ ንሱ ኸዓ እንጌራኻን ማይካን ክባርኸልካ እዩ፣ ሕማም ከዓ ካብ ማእከልካ ክርሕቕ እዩ። ክደግሞ እየ። ምሳይ ኣለኹም ዲኹም? ምሳይ ኣለኹም ቅዱሳን ኣሕዋተይ? እሺ፣ እንታይ ይብል ኣሎ ምስለኩም? ንእግዚኣብሔር ኣምላኽኩም ኣገልግሉ፣ ንሱ ኸዓ እንጌራኻን ማይካን ክባርኸልካ እዩ፣ ሕማም ከዓ ካብ ማእከልካ ክርሕቕ እዩ። መን እዩ ዝዛረቦ ዘሎ እዚ ቃል እዚ? ናይ እግዚኣብሔር ቃል እንድዩ። ሙሴ ባርያ ኣምላኽ ንደቂ እስራኤል ዝዛረቦም ዘሎ ዘረባ እዩ። እንታይ እዩ ዝብሎም ዘሎ ሙሴ? ካብ መጀመርያ ካብ ጥንቲ እናመፀ ካብቲ ካብ ግብፂ ከውፅኦም ከሎ ኣትሒዙ ዘይለወጣ ቃል ደጋጊሙ ዝደጋግማ ዘሎ፣ ኩሉ ግዜ ኣብ ኣእዛኖም ከይርስዕዎ ምእንቲ ኩሉ ሻዕ ኣብ ውሽጦም ክሳዕ ዝተርፍ ዘቐምጠሎም ዘሎ ሓንቲ ቃል እያ፣ ዘይትልወጥ። ነዚ ቃል እዚ ዝበልኩሉ ምኽንያት እግዚኣብሔር ኣብ ዘመናት ኩሉ ክመጽእ እንከለኹ ዘለማመደንን ዘየሕፈረንን ከምኡ ኮይኑ ከዓ ዝረኸብክዎ። ሎሚ ድማ ንዓኻትኩም ከምኡ ብምዃንኩም ናይ እግዚኣብሔር ነገር ተኻፈልቲ ክትኮኑ ምእንቲ ቀኒኤ ዝመጻኹሉ። ንስኻትኩም ድማ ከምኡ ብምዃንሲ ናይ እግዚኣብሔር ነገር ብምልኣት ክትቅበሉ ምእንቲ ዝቐናእክልኩም። እግዚኣብሔር ይገብር እዩ፣ ይሰርሕ እንብሎ። ኣሜን ዲ ብሩኻት? እወ፣ ሎሚ ናብዚ እንድሕር ኣቲና እግዚኣብሔር ጽቡቕ ነገር ከቐብለና እዩ። ከምቲ ዓንቶይ ዝተዛረብናዮ ዝኣወጅናዮ ጽቡቕ ነገር ኣለዎ እግዚኣብሔር። ሎሚ እውን ጽቡቕ ነገር ኣለዎ። ሎሚ እውን ጽቡቕ ነገር ኣለዎ እየ ዝብል ዘለኹ። ኣብ ዘመናት ኩሉ ንኣምላኽ እናገልገልናዮ በብዓቕምና ክንመጽእ ጸኒሕና ኢና። ንኣምላኽ ክነገልግሎ ከለና ግን ሓንቲ መዓልቲ እግዚኣብሔር ኣጉዲልልና ኣይፈልጥን። እወ ዶ? እወ። ከከም ዕድሜና፣ ከከም ኣመጻጽኣና ንኣምላኽ ብዘለናዮ ነገር ክነገልግሎ ጸኒሕና። በቲ ንሱ ዝሃበና እምበር ብናትና ዘይኮነ ማለት እዩ። ስለዚ እግዚኣብሔር ከምኡ ክገብር ከሎ ብህይወተይ ንህይወትኩን ናይ መወዳእታን ናይ መጀመርታን ዕላማ ስለ ዘላቶ እያ። ካብ ዘጸኣት ምዕራፍ 4 ኣትሒዝና ስጋዕ ምዕራፍ 10 ዘሎ ሙሴ ካብ ግብፂ ከውፅኦም ከሎ ንደቂ እስራኤል ዝዛረቦም ዝነበረ ዘረባ ካብ ምዕራፍ 4 ስጋዕ 10 ዘሎ ኩለን ረእይወን ደጋጊሙ ዘይልውጣ ሓንቲ ሓሳብ ነይራቶ። ንሙሴ ናብ ፈርዖን ክልእኾ ከሎስ ህዝበይ ከገልግለኒ ልቐቆ እያ ትብል። እወ ዶ? እዚኣ ትርብሽ ኣላ ደሓን እያ? ጽቡቕ ኣለኹ? እሺ፣ ንዓኹም ተዘይረብሻትኩም ጸገም የለን። ህዝበይ ከገልግለኒ ልቐቆ እያ ትብል። ካብ መጀመርታ ከውፅኦም ከሎ ካብ ግብፂ ትሒዙ ህዝበይ ከገልግለኒ እዩ ዝብሎ። ኣብ ኩለን ደጋጊሙ እናኸደ ናብ ፈርዖን፣ ፈርዖን እምቢ ዋላ እንተበለ ዘይልውጣ፣ በል ደሓን ከምዚ ይኹን፣ በል ደሓን ከም ዘይብለላ፣ እሳ ኣፉ ምስ ከፈተ ዘይቀየራ ቃል እንተላ ህዝበይ ከገልግለኒ ግደፎ ትብል ቃል እያ። እንታይ ዘርእየና እንተ ኢልኩምኒ፣ እግዚኣብሔር ንግብፂ ንእስራኤላውያን ካብ ግብፂ ከውፅኦም ከሎ ሓንቲ ዕላማ ነይራቶ። እሳ ኸዓ ንእግዚኣብሔር ኣምላኾም ከገልግሉ። ኣብ ዝኸድዎ ቦታ ኸይዶም፣ ኣብ ዝሃለዉ ስፍራ ሃልዮም ንእግዚኣብሔር ኣምላኹ በይኑ ከገልግልዎ ምእንቲ። ይኹነልና ዶ? ይኹነልና ዶ? ክብሪ ንኣምላኽ ይኹን። ኣብ ምዕራፍ 23 ዘጸኣት ክዛረብ ከሎ ሃንደበታዊ ሓሳብ ኣይኮነን ተዛሪቡ፣ ወይ ከዓ ድንገት ስምዒት ተሰሚዕዎ እስኪ ረሲዖሞ ኸይኮ ኢሉ ይኮነን። ናይ መጀመርታ ሓሳቡ እያ። ዘይለወጣ ዘይቀየራ፣ ግን ኩሉ ግዜ ንደቂ እስራኤል እናዘኻኸሮም ዝኸይድ፣ ሕጂ እውን ሓሳቡ ከም ዘይቀየረ፣ ንዕኡ ምግልጋል ምዃኑ ዕላምኡ እግዚኣብሔር ኣብ ህይወቶም ዝጸውዖም ጻውዒት ካብ መጀመርያ ስጋዕ መወዳእታ ዘይትልወጥ ናይ እግዚኣብሔር ሓሳብ ካብታ ንዕኡ ዝፈለጡላ ግዜ፣ ካብታ ንኣብርሃም ኪዳን ዝኣተወሉ ግዜ ኣትሒዙ፣ ካብታ ህዝበይ ዝበሎ ገንዘበይ ዝበሎ እዋን ኣትሒዙ ፈጺሞም ንእግዚኣብሔር ክስዕብዎ ምእንቲ፣ ፈጺሞም ንኣምላኽ ከገልግልዎ ምእንቲ። እዚ ሓሳብ እዚ ከይቀየሮ ዋላ ናብ ሓድሽ እንተ ደኣ መጺና፣ ሓድሽ ኪዳን እንተ ደኣ መጺና፣ ማርቆስ ሳልሳይ ምዕራፍ ከድኩም እንተሪኢኹሞ ንሃዋርያት መጀመርያ ዝመረጸሉ፣ ንሃዋርያ መጀመርያ ዝሓረየሉ እንታይ ኢሉ ግዲ ጸዊዕዎም? ሓደ ኢሉ ዝጀመረሉ እዋን ምስኡ ክኾኑን ከገልግልዎን ምእንቲ ክልእኮምን ኢሉ እያ ትብል። ወደ ኣይኮነትን። ከድኩም ትርእይዋ ትኽእሉ ኢኹም፣ እንዳመስ ግዜ ስለ ዘይብልና ስቕ ኢልና ክንቅጽል ምእንቲ። ከገልግልዎ ምእንቲ ኢሉ። ሕጂ እውን እታ ናይ ብሉይ ኪዳን ከይቀየረ ብወዱ ብኢየሱስ ክርስቶስ መልእኽቲ ሒዙ ናብዛ ምድሪ እዚኣ ዝመጸሉ ምኽንያት ሕጂ እውን ሽዑ ብሙሴ ዝደሓኑ ህዝቢ ንኣምላኽ ንምግልጋል እግዚኣብሔር ጻውዒቱ ክነግሮም ከሎ፣ ክጽውዖም ከሎ ብወዱ ብኢየሱስ ክርስቶስ ምስ ደሓና ድማ ሓንቲ ዕላማ ነጊሩና፣ ንዓይ ኣገልግለኒ፣ ንዕኡ ምግልጋል። ስለዚ ናይ ብሉይ ሓሳብ ጥራይ ኣይኮነን፣ ኣብ ሓድሽ ምስ እንመጽእ እውን እቲ ብኡ ዝደሓነ ህዝቢ፣ ብጎይታ ድሒኑ ናብኡ ዝመጸ ህዝቢ ካብ መጀመርያ ስጋዕ መወዳእታ ይንኣስ ይዕበ፣ ይውሓድ ይብዛሕ ንእግዚኣብሔር ምግልጋል እዩ። እስኪ ንኣምላኽ ምግልጋል ይበሉ። እንተወሓደ እንተበዝሐ ንኣምላኽ ምግልጋል እዩ። ዘይቀይራ መልእኽቲ እንተላቶ እግዚኣብሔር ንደቂ እስራኤል ካብ ግብፂ ከውፅኦም ከሎ ይኹን ንዓና እውን ብጎይታ ከድሕነና ከሎ ይኹን ጥቕልል ኣቢሉ እንተርእና ናይ እግዚኣብሔር ቃል ንዕኡ ንበይኑ እንዳምለኽናዮን እናገልገልናዮን ክንመፅእ ይደልየና እግዚኣብሔር። ብዘለና ዘበለ ንዕኡ ምግልጋል ክኾነልና። ናይ ምዕራፍ 15 ዮሃንስ ወንጌል ተደኣ ኸድኩም ርኢኹሞ ብምልእታ እታ ምዕራፍ ብዛዕባ ፍረ እያ ትዛረብ። ወደ ብፍላይ ቁፅሪ 10 ጉንዲ ወይኒ፣ ወይኒ ኣብኡ ዘይፈሪ ዘበለ ኩሉ ኣቦ ይቆርጾ፣ ግን ፍረ ክትፈሪ እናበለ ዝዛረበሉ ማለት እዩ። ብፍላይ ቁፅሪ 16 ክትከዱ ፍረ ድማ ክትፈርዩ፣ ፍሬኹም ከዓ ነባሪ ክኸውን ምእንቲ ትብል ቃላላትና። እወ ዶ? ስለዚ ሕጂ እውን ከይቀየረ ሓሳቡስ ከይዱ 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 ናብኣይ ዝመልሶም፣ ሕጂ እውን ክተገልግልዎ ንእግዚኣብሔር ይብሎም። ክትፈርዩ እግዚኣብሔር ዕላምኡ እዚ እዩ። ክትከዱ ክትፈርዩ ፍሬኹም ከዓ ነባሪ ክኸውን ኣቦ ነዚ እዩ መዲቡኩም ይብል። ስለዚ መደብ ኣምላኽ ኣባይ ናባኻትኩምን ካብ መጀመርታ ስጋዕ መወዳእታ ንዕኡ ምግልጋል እዩ። እስኪ መደብ ኣምላኽ በሉ። ንእግዚኣብሔር ኣምላኽ ምግልጋል እዩ። ምግልጋል እዩ። ዘይልውጣ ነገር እንተላቶ ንዕኡ ካብ ንቕበል ግዜ ኣትሒዝና ብዘለና ዘበለ ኩሉ ነፍሲ ወከፍና ከከም ዓቕምና እናሃበ ክነገልግሎ ዝደለየና ኣምላኽ ክምስለሎም ከሎ ናይ ምዕራፍ 25 ማቴዎስ ከድኩም እንተሪኢኹሞ ካብ ቁፅሪ 1 ብዛዕባ እተን 10 ደናግል ይዛረብ። 25 ካብ ቁፅሪ 1 ብዛዕባ እተን 10 ደናግል ሓሙሽተ ጤነአን ዝመልኣ ሓሙሽተ ከዓ ዘይመልኣ ኢሉ ምስ ተዛረበ ማለት እዩ። ድሓር ክቕፅል ከሎ ኣብቲ ቁፅሪ 14 ከድኩም እንተ ሪኢኹሞ እንደገና ካልእ ኣብነት ሂቦም ብዛዕባኡ ሓደ ጎይታ ንባሮቱ ሲ ሂብዎም ንመገሻ ዝኸደ ይመስል ኢሉ ክዛረቦም ከሎ እንታይ ኢልዎም? ነቲ ሓደ ሓሙሽተ ሂብዎ፣ ነቲ ሓደ ድማ ክልተ ሂብዎ፣ ነቲ ሓደ ከዓ ሓደ ሂብዎ ከደ እያ ትብል። እዚ ንምንታይ ኢሉ ሂብዎም ተዳ ኢሉ ክኸይድ እንከሎ ምስ ተመለሰ በቲ ዝሃቦም ነጊዶም ኣሽሪፎሞ ፈርዮም ክጸንሕዎ እሞ ምስ መጸ ድማ ክወስዶ ክኸብረሉ ምእንቲ ንሱ ኢሉ ዝገደፈሎም ምዃኑ ይነግረና ናይ ማቴዎስ ጸሓፊ። ክዛረብ ከሎ ኣብኡ ንኹላቶም ከከም ዓቕሞም ሂብዎም ከደ ይብል። ሓሙሽተ ዓቕሚ ንዘለዎ ሓሙሽተ፣ ክልተ ንዘለዎ ክልተ፣ ናይ ሓደ ዓቕሚ ዘለዎ ሓደ እናሃበ እሱ ክሳዕ ዝምለስ ንዝሃቦም ዘበለ ኩሉ ኣብ ውሽጦም ዝተቐመጠ ህያብ፣ ኣብ ውሽጦም ዝተቐመጠ ታለንት፣ ኣብ ውሽጦም ዝተቐመጠ ካብ እግዚኣብሔር ክፈሪሉ ኢሉ ምእንቲ ምስ ተመለሰ ድማ ክወስዶ እሞ ክኸብረሉ ምእንቲ ካብ ዝሃቦም ዘበለ ኩሉ ምስ መጸ ይብለና እቲ ጽሑፍ፣ ክጸባጸቦም መጸ እያ ትብል። ክጸባጸቦም መጸ። ምስ መጸ ክንደይ ፈሪኻ እንተበሎ እንተ ሓሙሽተ፣ ሓሙሽተ ፈሪዩ ጸኒሕዎ። እወ ዶ? እወ ዶ ብሩኻት? ምሳይ ሓቢርና ዶ ንስበኽ? ሓቢርና ዶ ንምሃር? እወ። ዘገልግለና መንፈስ ቅዱስ እንድዩ፣ ንሕና ኸዓ ብዘለና። እሺ ዶ? ሕራይ ዶ? ሕራይ በለኩም ስላሴ። ሕራይ ዶ ብላ ኣለኹ ኣነ። ዋ! ኣታ ግደፉ ብጻዕሪ ተውፅዎ እዛ ዘረባ እዚኣ። ሓቢርና ንዛረብ። ክብሪ ንኣምላኽ ይኹን። እንታይ ዝብለና? ክጸባጸቦም ምስ መጸስ እቲ ሓሙሽተ ዘለዎስ ይብለና፣ ጎይታይ ሓሙሽተ ሂብካኒ እነኻ ሓሙሽተ ፈርየ ኢልዎ። እወ ዶ? እቲ ክልተ እስኻ ኸ? ጎይታይ ክልተ ሂብካኒ እንሆ ክልተ ኻ ኢልዎስ። እታ ቃል ክጸባጸብ መጸ። ፈሪኻ ዶ? ኣሽሪፍካዮ ዶ? ሰሪሕካሉ ዶ? ሂብካዮም ዶ? ከሽርፍዎ ንዝኽእሉ ኣበይ ደኣ ኣሎ ምስ በሎም፣ ኩሎም ዘዘለዎም ክብዎ ከለዉ በዓል ሓደ ግን ቀቢርዋ ነይሩ ይብለና። ናይ እግዚኣብሔር ዕላማ ግን ቀቢርናዮ ክንጸንሖ ደይኮነስ ኣሽሪፍናዮ ክንጸንሖ ምእንቲ እዩ። ኣባይ ናባኻትኩም ዝተቐመጠ ህያብ፣ እግዚኣብሔር ገዲፉልና ዝኸደ ህያብ፣ ኣምላኽ ኣባይ ናባኻትኩም ዘቐመጦ ካብታ ዝጸዋዓና ግዜ ኣትሒዙ ንዑ ክነገልግሎ እምበር እናተገልገልና ክንነብር ፍቓድ ኣምላኽ ኣይኮነን። በብዘለና ግን ንኣምላኽ ክነገልግሎ ጎይታ ጸዊዕና ኣሎ። ኩሉ ግዜ ተገልገልቲ ኮይንና ክንነብር ዘይኮነስ እናገልገልና ነፍሲ ወከፍና ኣምላኽ ከከም ዓቕምና ሂቡና ኣሎ ውሽጥና። ይፈልጠና እዩ ዓቕምና። ንገለ ሓደ ዓቕሚ እንተላቶ ሓደ ይህቦ፣ ንገለ ኸዓ ናይ ክልተ እንተለዎ ክልተ ይህቦ፣ ናይ ገለ ኸዓ ሓሙሽተ እንተለዎ ሓሙሽተ ይህቦ። ይፈልጥ እዩ ንሱ ናትካ ካፓሲቲ፣ ናትካ ዓቕሚ ክንደይ እንተሂቡካ ክንደይ ሸሪፍካ ከም ትጸንሖ። ስለዚ ሓሙሽተ ንዘየድልዮ ሰብ ሓደ ዓቕሙ ንዝኾነት ሓሙሽተ ይህቦን እዩ። ናይ ሓሙሽተ ኸዓ ይሓቶን እዩ ሓሙሽተ ዘይሃቦ። እወ ዶ? ነቲ ሓሙሽተ ዝሃቦ ሓሙሽተ ከም ዝሃቦ ፈሊጡ፣ ናይ ሓሙሽተ ክፈሪ ከም ዝኽእል ፈሊጡ እዩ ሂብዎ። ከምኡ ኸ ሓቲትዎ። በዓል ሓደ ግን ይብለና። እቲ ቃል ክነግረና ከሎ ኣብታ መጨረሻ ዘላ፣ "ጎይታይ፣ እንታይ ኾንካ ንስኻ ዘየሽረፍካዮ?" ተበሎስ፣ "ዘይዘራእካዮ ትዓጽድ፣ ዘይበተንካዮ ኸኣ ትእክብ ምዃንካ ፈሊጠሲ ሓቢአዮ።" ዋ፣ እታ ዘይዘራእኽዎ ከም ዝዓጽድ ደኣ መን ንገረኒ ኢሉካ? ዘይበተንክዎ ከም ዝእክብ ደኣ መን ንገረኒ ኢሉካ? እወ እኽእል እንዴ፣ ካብ ዘየለ ናብ ምህላው ከምጽእ እኽእል እየ። ዋላ ኣይበትኖ ብኽእለተይ ግን ክእክብ እኽእል እየ። ግን ንዓኻ ዝሃብኩኻ ኣመኽኒኻ ይኽእል እዩ እግዚኣብሔር እሞ ናተይ ደኣ እንታይ ትጠቅም ምእንቲ ኢልካስ ክትቀብራ ኣይኮንኩን ግን ሂበካ። ዓቕምኻ ፈሊጠ ሂበካ። እሳኻ ክትፈሪ ተጸብየካ። ብዙሕ ግዜ ሓሙሽተ ክበና ክእል እግዚኣብሔር፣ ናይ ሓሙሽተ ዓቕሚ እንተለና ጽቡቕ፣ ሓሙሽተ ከዓ ጽበየና። ሓደ ሓደ ግዜ ናይ ሓሙሽተ ዓቕሚ ዘለዎ ሰብ ብዙሕ ነገር ኣብ ቤት ኣምላኽ ክገብር ከሎ ትሪኦ ኢኻ። እወ ዶ? ብሓደ ግዜስ ብዙሕ ነገር፣ ብዙሕ ነገር ክሰርሕ ትሪኦ። ብሓደ እዋን እቲ ተህብካዮ፣ እቲ ተለኣኽካዮ፣ እታ ኩሉ ከስልጥ ዝኽእል። ሓደ ከዓ ዓቕሙ ሓንቲ ዝኾነ ሰብ ከዓ ሓንቲ ምስ ሃብካዮ ኩሉ ሰዓት ሳሒዙ ዝኸይድ። ካልእ ተለኣኽካዮስ እንታይ ጌርናዮ ኢና ዝወደይ ጭንቕ ትብሎ። ሓቀይ እኮ እየ። ከምኡ ኣለኹም ዶ ከምዚ ኸማይ? ሰበይተይ እንድሕር ልኢኻትኒ ሓንቲ የማነ እዚ ተማር ይኸይድ እሞ ንዓ ከምፅእ መኪና ሒዘ ኸይድ ድውል ከምዚ ከዓ ኣባ ተማላእ ዓቕለይ ፅብብ። ሽዑ እንታይ ሓሊፈያ እየ፣ ሓሊፈያ እታ እንዳ ድኳን። ሓሊፈያ እየ። ተመለስ፣ ተመለስ፣ ተመሊስካ ምፀና ግድን እዩ። በቃ ዓቕመይ እያ፣ እታ ክገብራ እሞ እሳ። መስ ሓንቲ ምስ ለኣኸት ንሳ ጥራሕ ሒዘ ዝኸይድ። ኣይክእልን እየ ካልእ ሳልሳይ ብሓንቲ ግዜ ክገብር። ከምኡ ኣለኹም ዶ ከምዚ ኸማይ? ኣወዳት ብፍላይ። ኣወዳት ኣይትሕብእዎ፣ ኣወዳት ብፍላይ። ሓቂ እየ ዝዛረብ ዘሎ። ኣዋልድ ሓሙሽተ ሽዱሽተ ብሓንሳእ ክገብራ ክእላ እየን። ኣወዳት ግን ሓንሳእ ምስ ተላእኹ፣ ሓንቲ ምስ ተቐበሉ፣ በቃ እሳ ሒዞም እዮም ዝመፁ። ከምዚ ኢሎም ትኽፋእ ትጥዓም ማለት እዩ። እወ፣ ጎይታ ዓቕምና ፈልጥ እዩ። ኣሜን ዶ ብሩኻት? ዓቕምና ታ ንኽእላ እዩ ዝህበና እግዚኣብሔር። ነገር ግን ንዓኻ ይሓተና። ታ ትኽእላ ምስ ሃበካ፣ ታ ክትገብራ ትኽእል ምስ ሃበካ፣ እሳ ኸኣ ይሓተካ። እንታይ ኣላትካ እዩ ዝሓተካ። ዘይሃበካ ኣይሓተካን እዩ። ኣብ ምዕራፍ 14 ማቴዎስ ኬድኩም እንተ ደኣ ርኢኹማ፣ ካብ 16 ዘላ፣ ክምህር ውዒሉስ ሃዋርያት ኣብ ክንድኦም ተሰኪፎም ነቶም ህዝቢ፣ 5000 ህዝቢ ክምህረሉ ኣብ ዝተኣከበሉ እዋን፣ "በጃኻ እባ መስዩ ስለ ዝኾነስ" ኢሎሞ። "ነዚ ህዝቢ እዚስ እንጌራ ክዕድግ ኣፋንዎ። ወደ ኣፋንዎ።" ሽዑ እንታይ ንመሊሱሎም ንሱ? ኬድኩም ረይዋ 14:16 ማቴዎስ፣ "ንስኻትኩም ሃብዎም።" መን ሃብዎም? ዋተ ዝህልወና ላታይ ዝሕት ኣለና ንዓኻ ኸኣ እታ መልሲ። ኖ፣ ኖ፣ ኣለኩም። ሰብኣይ ደሓን ድዩ? ይጥምቱ። የለን ወላ ሓንትን። ሃብዎም እየ ዝብለኩም ዘሎ። ለካ ዝረኣዮ ነገር ኣለዎ ኣብቲ ውሽጦም። ለካ ዝተቐመጠ ነገር ኣለዎም። ንሶም ግን ዝረኣይዎ ነገር ስለ ዘይብሎም፣ እታ ዘላቶም ይሓቶም ምህላው ስለ ዘይተረድኦም፣ ካልእ ዝበዝሐ ነገር ብምሕሳብ እዮም የብልናን ዝብልዎ ነገር ኣብ ውሽጦም ነይሩ። ኖ፣ ኖ፣ ኣለኩም ከኣ ኢልዎም ንሱ። ደልዮም፣ ደልዮም፣ ደልዮም ግን ክንደይ ረኺቦም? ሓሙሽተ እንጀራን ክልተ ዓሳን። ወደ እንታይ ኢሎሞ ሽዑ? "ዋ፣ ኣታ እዚአን ትደሊ እኳ ትህሉ ትኸውን፣ እንካ" ትበሎስ፣ "እሰይ፣ እሰን እንደ ደልየ" ኢልዎ። "እሰን እንደ ደልየ፣ እሰን እንደ ርእየ ኣባኻ። እሳ እኮ ርእየ ኣባኻ። ግን ንሳ ክተምጻለይ ደልየ ኣለኹ። ምርባሕ ግን ናተይ ጉዳይ እዩ። ብኡ ምርባሕ ግን ናተይ እዩ ስራሕ። እስኻ እታ ዘላትኒ ክትበኒ እየ ዝሓተካ ዘለኹ እምበር፣ ኪንኡ ግን ኣነ እየ ዝሰርሖ እቲ ስራሕ" ይብለካ እግዚኣብሔር። ዘላትካ ክሓተካ ከሎ ኣምላኽሲ ዝዓዮ ግን ንሱ እዩ። እታ ዘላትካ ክትቦ ኣምላኽ ይደልየካ። ምኽንያቱ ክተገልግሎ ይጸዊዐካ እግዚኣብሔር። በን ብዘለካ። ሓደ ሓደ ግዜ መንፈሳዊ ህያባት ክንሪኦም ከለና ኣብ ቤት ኣምላኽ፣ እቶም ኣብ ምዕራፍ 4 ዘለዉ ኤፌሶን ክንሪኦም ከለና ናይ ጎይታ የሱስ ውህበት ንማሕበሩ ዝሃባ። ወደ ሃዋርያት፣ ወንጌላውያን፣ ጓሶት ኢሉ ዝሃባ። ደሓር ካብ ምዕራፍ 12 ቀዳማይ ቆሮንቶስ ከድኩም ተሪኢኹሞ ድማ መንፈስ ቅዱስ ንማሕበሩ ዝሃባ ትሽዓተ ውህበት። እወ ዶ? ኣታ መልሱለይ ግደፉ። ኣነ ኣፍ ኣለኩም ዶ ይብልኩም? ንገሩኒ። ዋ፣ ከምዚ ደኣ እሞ። ሕራይ። እዋ። እንታይ ዝበልኩሞ? ትሽዓተ ውህበት ከኣ ናይ መንፈስ ቅዱስ። 12 ሮሜ እንተ ደኣ ከድኩም ርኢኹሞ ድማ፣ ኣብኡ ዘለዎ ሸውዓተ ሸሞንተ ውህበት። እወ ዶ? መሊኡ ኣለና ውህበት። ጎይታ የሱስ ንማሕበሩ ዝሃባ። ግን እሶም ሒዝካ ክተገልግሎ ኣምላኽ ይደልየካ። ሕራይ፣ ተዘይተዋሃበካ ኸሱ? የብልካን ዲ ካልእ? ኖ፣ ኣለካ እምበር። ኣይረኣኻዮን ከንካ እምበር እግዚኣብሔር ብዘይ ውህበት ኣይጸዋዓካን። ኣሜን ዶ? ብዘይ ዝወሃብ ንኣምላኽ ኣይጸዋዓካን። ካብታ ዝፈጠረካ፣ ካብታ ዝወለደካ፣ ካብታ ንዑ ዝተቐበልካላ ብመንፈስ ቅዱስ ንዑ ዝኸውን ኣብ ውሽጥኻ ተቐሚጡ ኣሎ። ዘይሃበካ ኣይሓተካን እዩ። ይፈላለ ይኸውን እቲ ዓቕሚ። ንገሊኦም ሓሙሽተ ክቦም፣ ንገሊኦም 10 ክቦም፣ ብኡ ከገልግሉ ክትሪኦም ከለኻ ናትካ ኣይትንዓቃ። ብኣ እዩ ዝሓተካ እግዚኣብሔር። ሓንትስ እሳ ሃቦ። እታ ዘላትካ። ቤት ኣምላኽ እኮ ብናይ ህዝቢ ኣምላኽ ውህበት እያ ትጽብቕ። ኣይኮነን ድዩ ብሩኻት ኣሕዋተይ? ንሙሴ ከምታ ዝረኣኻያ ኣብ ከረን ጌርካ ስርሓያ ክብሎ ከሎ፣ ካበይ ኣምጺኡ ከም ዝሰርሓ ክሕብሮ ከሎ እግዚኣብሔር እንታይ ኢልዎ? ካብ ማእከልካ ውህበት ዘለዎም ሰባት ኣለዉ። ንቤተይ ክሰርሑ ጥበብ ዘለዎም፣ ከም በዓል ባሳልኤል ዝኣመሰሉ፣ ቤተይ ከጸብቑ ዝኽእሉ፣ ክሽልምዋ ዝኽእሉ ኣብ ማእከልካ ኣለዉ። ክመጹ ከለዉ ግን ገፈፍ እንዳበሉ ክመጹ ከለዉስ ምንም ዘለዎም ኣይመስሉን እዮም ነይሮም። ብጀካ ዘዝሃቦም ምብላዕ ኮፍ ኢሎም ካልእ ዘለዎም፣ ብጀካ ምቕላብ፣ ብጀካ ክግልገሉ እምበር ከገልግሉ ዓቕሚ ከም ዘለዎም ኣይርድኦምን ነይሩ። እግዚኣብሔር ግን ኣብ ማእከሎም ንቤቱ ዝኸውን ከሸልማ ዝኽእል፣ ከጸብቓ ዝኽእል ውህበት ኣብ ማእከል ህዝቡ ኣቐሚጡ ነይሩ። ሎሚ ኣነ እየ እስከ በል ባሳልኤል፣ ንቤቱ ከጸብቓ ዝኽእል ሰብ ኣነ እየ። እግዚኣብሔር ይደልየካ ኣሎ። ቤቱ ብኣኻ እያ ትስልም፣ ቤታ ብኣኻ እያ ትጽብቕ፣ ቤት ኣምላኽ ብኣኻ እያ ትውቅብ። ኣባኻ ኣቐሚጡ ከሎ ግን ካልእ ኣይትድለ ሰጊርካ። እግዚኣብሔር ኣብ ማእከልካ ሰብ ውህበት ኣቐሚጡ ኣሎ። ውጽኢቱ ድማ ንቤት ኣምላኽ ሽልማት እዩ። መልክዕ ቤት ኣምላኽ ኢኻ እስኻ። እስኪ ከምዚ በሉ ምሳይ ኮይንኩም፣ ኣነ መልክዕ ቤት ኣምላኽ እየ። ንቤት ኣምላኽ ከወቅባ ተጸዋዕኹ እየ ኣነ። ክሽልማ ተጸዋዕኹ እየ። ክሰርሕ ኣብ ቤት ኣምላኽ ተጸዋዕኹ እየ። እግዚኣብሔር እኮ ኩላትና ክንሰርሕ ድሌቱ እዩ። ምኽንያቱ ኣብ ውሽጥና ከምኡ ኣቐሚጡ ኣሎ፣ ከምኡ ኸኣ ይጸውዐና። ኣሜን ዶ ብሩኻት ኣሕዋተይ? እታ ከከም ዓቕሞም ሃቦም ትብል ቃል እግዚኣብሔር ከከም ዓቕምና ሂቡና እዩ። ክንቀብራ ዘይኮነስ ክንጥቀመላ። እታ ናይ 14 ማቴዎስ እንካ ምስ በልዎስ እዚኣ እየ ደልየ ኢልዎም። ሕጂ ኣቐምጡለይ። ንኹሎም ኮፍ ኣብሉለይ ኢልዎም። እንታይ ክገብር ኢሎሞ? በቲ ዘለዎም፣ በታ ዝሃብዎ ሓሙሽተ እንጀራን ክልተ ዓሳን ግን እግዚኣብሔር ን5000 መጊቡ። ኣሜን ዶ ብሩኻት? እታ ዘላትካ ኣምጻሉ እሞ እግዚኣብሔር ንብዙሓት ክምግበላ እዩ። ኣይኮነን ግን ንእሽተይ እንድያ፣ ብኣይ ደኣ እሞ እንታይ ክገብር፣ እንታይ ከለና ኣነ ኢልካ ደሊኻ ኣይትስኣን። እግዚኣብሔር ዝረኣዮ ኣብ ውሽጥኻ ኣለካ። እንታይ ዝብል ዘለኹ? ንእግዚኣብሔር ኣምላኽኩም ኣገልግሉ። እንታይ ይብል ኣለኹ? እስኪ ንእግዚኣብሔር ኣምላኸይ ከገልግሎ ይበሉ። ከገልግሎ ይጸውዕኒ። ርግጸኛታት ዲኹም? ኣነ ኢለኩም ኣይኮንኩም ትብሉ። ናይ እግዚኣብሔር ቃል ኢሉና፣ ንእግዚኣብሔር ኣምላኽኩም ኣገልግሉ። ቤን ብዘለካ፣ ቤን በታ ንእሽተይ፣ በታ ዓባይ፣ በታ ብዝሕቲ። ግድን ዲና ሽመት ክንቅበል? ግድን ዲና ታይትል ክህልወና? ንገሩኒ እንዶ፣ ግድን ዲና? ዋ፣ ግድን ድዩ? ከምኣ ተኾይና ኣጥዑምና። ሓቀይቶም ዘለኩም ኣጥዑምና። ክንጥዕማ ንሕና ካብኣ ክነገልግል። ግን እግዚኣብሔር እሱ ኣይኮነን፣ ሽም ኣይኮነን ዘገድሶ። ታይትልካ ኣይኮነን ዘገድሶ። ኣርእስትኻ ኣይኮነን ዘገድሶ። እንታይ ተባሂልካ ትጽዋዕ ኣይኮነን ዘገድሶ። እንታይ ኣለካ ግን የገድሶ ኣብ ውሽጥኻ። እስኻሲ ማዕሮም ቶም ተጸውዑ እግዚኣብሔር ብኡ ካብ ጸውዖም ይጸውዓዮም። እሰይ ብኡ የገልግልዎ እሶም። ንዓኻ ኸኣ ኣብ ውሽጥኻ ኣለካ ንእግዚኣብሔር ክተገልግሎ ዝተዋህበካ። ኣገልግሎ። እሳ እንተኾይና ዓቕምኻ ኣገልግሎ። በታ ሓንትስ ተዘላትካ ሒዝካ ኣይትቕበራ። ሎማዓንቲ በኢየሱስ ስም ዝቐበርናዮ ምፍሓር ክኾነልና እዩ። ምውጻእ ክኾነልና እዩ። እዚ ዓመት እዚ ዝተቐብረ ዘበለ ኩሉ ዝሓለፈ ዘመንና ኣውጺና ንቕድሚት ንኸደሉ ዓመት ክኾነልና እዩ። በብውህበትና ንዓየሉ። ንቤት ኣምላኽካ ብፍጹም ነገልግላ። እግዚኣብሔር ኣምላኽና ባህ ኢሉና ነገልግለሉ ዓመት። ኣሜን ዶ ብሩኻት ኣሕዋተይ? እወ፣ ኣይክእሎን እየ ኣይትበል፣ ኣይክእልን እየ ኣይትበል፣ የብለይን ዓቕሚ ሓይሊ ኣይትበል። ኣለካ እዩ ዝብለካ እግዚኣብሔር። ኣለካ፣ ኣለካ። ኪዱ እንዶ ርእይዎ መሳፍንቲ 6 ምዕራፍ ካብ 14 ዘሎ እኒ ከይድኩም ርእዮ። ጊደዎን እግዚኣብሔር ምስኡ ክከራኸር ከሎ፣ ኣታ ጊደዎን ኢልዎ፣ ካብ ሚድያናውያን ክዘብጥ ከሎ እንዳሓበአ እኽሊ እንታይ ግዲ ኢልዎ ምጽ ኢሉ? ጊደዎን ኢልዎ፣ እግዚኣብሔር ምሳኻ እዩ። ኣታ ሓያል ጅግና ኢልዎ፣ እግዚኣብሔር ምሳኻ እዩ። ድሕሪኻ እንታይ ኢኻ ትብል ደሊኻ? በዚ ሓይልኻ እዚ ጌርካስ ንእስራኤል ካብ ኢድ ምድያን ኣድሕኖም። በየናይ ሓይሊ? በዚ ሓይልኻ። ኣበይ ዘሎ? ኣበይ ዘሎ ሓይሊ? እግዚኣብሔር ግን ተቐዲማ ዘላ ጥቕሲ ተሪኢኹማ፣ እግዚኣብሔር ምሳኻ እያ ትብል። ስለዚ ንጊደዎን ኪድ በዚ ሓይልኻ ክብሎ ከሎ፣ እግዚኣብሔር ኣብ ህይወት ጊደዎን ሓይሉ እናረኣየ እዩ ተዛሪቡ። ንባዕሉ ኣብ ጊደዎን ኣቐሚጡ እዩ ተዛሪቡ። ስለዚ በዚ ሓይልኻ ክብል ከሎ ብኣይ እዩ ዝብል ዘሎ እግዚኣብሔር። ኣነ ኣለኹ ምሳኻ። ኪድ ውፃእ ኣገልግሎ። ኣይክእልን እየ፣ ሓይሊ የብለይን ኣይትበል፣ ሓይልኻ ኣነ እየ። ኣሜን ዶ ብሩኻት ኣሕዋተይ? እወ ንጊደዎን ድንግርግር ኢልዎ በዚ ሓይልኻ ተበሎስ በየናይ መሲልዎ? በቲ ምስኡ፣ በቲ ሰራዊቱ፣ በቲ ምስኡ ዘሎ። እሱ ኸዓ ንርእሱ ተረኣያ ኸዓ ሻቁጭ ዘሎ ተሓቢኡ ነብሱ ከድሕን ዘይከኣለስ ነብሲ መን ይኸድሕን? እግዚኣብሔር ግን ኣብ ህይወት ጊደዎን ንርእሱ እናረኣያ ጊደዎን ኢልዎ፣ እግዚኣብሔር ምሳኻ እኮ እየ ዝብለካ ዘለኹ። ባዕልኻ ኸይድካ ድሕን ኣይበልኩኻን፣ ኣነ ምሳኻ እየ ዝብለካ ዘለኹ። በቲ ምሳኻ ዘሎ ሓይሊ ጌርካ ኢኻ ንእስራኤል ካብ ኢድ ሚድያን ክተድሕኖም። ኣሜን ዶ ብሩኻት? እግዚኣብሔር ክልእኸካ ዘላትካ ወሲዱ ክጥቀመላ ክደሊ ከሎስ ንርእሱ ኣባኻ እናረኣዮ እዩ ኣጆኻ። ከም ዝበሉ ኣጆኹ ነፍሰይ በልዋ። እግዚኣብሔር ክትለኣኽዮ ኢኺ። ብሓይሊ ኣምላኽ ኢኺ ግን። እሰይ። እወ። ብዘለካ እግዚኣብሔር ክልእኸካ ከሎስ ንርእሱ ኣባኻ እናረኣየ እዩ ዝልእኸካ እግዚኣብሔር። ስለዚ ሓይሊ የብለይን ኣይትበል፣ ምኽንያት የብልካን። ምኽንያት የብልካን። ብናይ እግዚኣብሔር ሓይሊ ኢኻ ተገልግል። ብናይ እግዚኣብሔር ጸጋ ኢኻ ተገልግል። ቀሊል ከይመስለኩም፣ ወርሒ ሙሉእ ቃል ኣምላኽ፣ መዝሙር፣ ጸሎት፣ ዋ፣ ኣነ ኸዓ እኮ ሰብ እየ። ግን ጸጋ ኣምላኽ ንኹሉ የኽእል። ጸጋ ኣምላኽ ንኹሉ የኽእል እየ ዝብለኩም ዘለኹ። ስሙ ይባረኽ። ካብ ሓይልና ዝኸውን ነገር የብልናን። እግዚኣብሔር ብዝሃበና ዓቕምን ሓይልን ኢና ኣብ ቅድሚ ኣምላኽ ንዓዪ። ኣይኮነን ድዩ ብሩኻት ኣሕዋተይ? ንቤት ኣምላኽ ክዓዪ ክትስእ እስከ በሉ። ንእግዚኣብሔር ከገልግሎ ክትስእ። እግዚኣብሔር ኣብ ውሽጠይ ህያብ ኣቐሚጡ ኣሎ። ትንኣስ ትዕበ ብዘለኒ ከገልግሎ እየ። ሃሌሉያ። ቆልዓየ ከይትብሎ ከማንሲ ናብ ኤርምያስ ምዕራፍ 1 እዩ ዝወስደካ። ቁጽሪ 7። ህፃን እንደ እሞ እንታይ ኣለኒ? ገና ጀማሪ። ኣታ እግዚኣብሔር ገና ውሉድ ከይበልኩስ ካልእ ዘይትርኢ ዓበይቲ ኣለውኻ እንድዮም። ኣታ ኤርምያስ ወደይ ንዓኻ እርኢ ኣለኹ ኣነ። ገና ካብ ማህፀን ኣዴኻ ከይኣተኻ ከለኻ። ገና ናብ ማህፀን ኣዴኻ ሒዘ ከየእተኹኻ። ገና ኣብ ማህፀን ኣዴኻ ከየለኻ። ሓደ በለለይ። ምስ ኣተኻ፣ ኣቲኻ ምስ ወፃኻ ኸዓ ገና ህይወት ከይጀመርካ ከለኻ። ነህዛብ ነቢ ክትከውን ኣነ መዲበካ እየ። ስለዚ ኢልዎ ቆልዓየ ኣይትበል። ኣይትበል እዩ ዝብለካ እግዚኣብሔር። ቆልዓየ ኣይትበል፣ ኣይክእልን እየ ኣይትበል ክትብል ኣይፍቀድን እዩ ኣብ ቤት ኣምላኽ። እስኪ ኣብ ናይ እግዚኣብሔር ዓለም በሉ። የብለይን ኣይፍቀድን እዩ። ኣይክእልን እየ ኣይፍቀድን እዩ። ሓይሊ የብለይን ኣይፍቀድን እዩ። ይኽእል እየ ዝበሃል። እስኪ ይኽእል እየ በሉ ምሳይ ኮንኩም። ዋ፣ ኣንተ ብሓይሊ ከብለኩም ኣለኒ? ወይለከ ይኽእል እየ። እወ እግዚኣብሔር ከም ትኽእል ፈሊጡ ኣብ ውሽጥኻ ክእለትን ጸጋን ኣቐሚጡ ይጸውዐካ። ዝገብሮ ኸዓ እሱ እዩ። ዘፍርየካ ኸዓ እሱ እዩ። ዝሰርሖ ኸዓ እሱ እዩ። ተስኣሉ ጥራይ ንኣምላኽ ዕየየሉ። እዚ ዓመት እዚ ክንትስኣሉ ኢና፣ ክንዓየሉ ኸዓ ኢና። ክንትስኣሉ ኢና፣ ክነገልግሎ ኸዓ ኢና። ብሩኻት ኣሕዋተይ፣ ብሩኻት ኣሕዋተይ፣ እግዚኣብሔር ኣሳይመንት ሂቡና ኸይዱ እዩ። ዕዮ ገዛ ሂቡና ኸይዱ እዩ። ኣነ እዛ ናይ ማቴዎስ 25 ኣብነት ንዓና እያ። ዘይኮነን እያ ብሩኻት? ኣብነት ንዓና እኮ እያ። ከመይ ዕዮ ገዛ ሂቡና እዩ ኸይዱ ጎይታ የሱስ። ዕዮ ገዛ ይሂብዎም ከይዱ እኮ ንዖም። ክምለስ እየ፣ ምስ ተመለስኩም ግን ፈሪኹም ክትጸንሑኒ ይደሊ ኣለኹ ኢሉ። እወ ዳ? ዕዮ ገዛ ይሂብዎም ከይዱ። ንነፍሲ ወከፍና ዝሃበና ዕዮ ገዛ ኣለና። ዘመን ከዓ ይውዳእ ኣሎ። ሓንቲ ነገር ከተሓስበኩም፣ ዕዮ ገዛኹም ትዓዩ ኣለኹም ዶ? ትውድኡ ዝረሳዕኹሞ ዕዮ ገዛ ኣሎ ድዩ? እግዚኣብሔር ንዓይን ንኣኻትኩምን ኣብ ውሽጥና ኣቐሚጡ ብእዋንና ግዜ ከይተወደአ ከሎ፣ ከይጠለመና ከሎ፣ ሓይልና ከይጠለመ፣ እዚ ከይጠለመ፣ እዚ ከይከደ፣ እዚአን ከይጎረፋ ከለዋ ንኣምላኽካ ኣገልግሎ። ዕዮ ገዛኻ ወድእ። ዕዮ ገዛኻ ከይወዳእኻ ከይመጸካ። ዘመን ተወዲኡ እዩ። ኣነ ኣይኮንኩን ኢለ፣ መጽሓፍ ቅዱስ እዩ። ዘመን ተወዲኡ ድዩ? ተወዲኡ ድዩ? እሞ ዕዮ ገዛኻ ከወዲእኻ ዶ እዩ ትሕቶ ሕጂ ስኻ? ምኽንያቱ ክትመጽእ ከለኻ ከምታ ዝገደፈካ ክትጸንሖ ፍቓድ ኣምላኽ ኣይኮነን። ከምታ ዝገደፈካ ክትጸንሖ፣ ሓሙሽተ ሂቡካ እንሆ ሓሙሽተ ክትብሎ ፍቓድ ኣምላኽ ኣይኮነን። ሓሙሽተ ሂብካስ እንሆ 10 ክትብሎ እግዚኣብሔር ፍቓዱ እዩ። የብለና ዶ እግዚኣብሔር? ይሓግዘና ዶ ጎይታ? ይርዳኣና ዶ? ከምዚ ይብል ኣለኹ ኣነ፣ ዕዮ ገዛና ኣወንዚፍና ዘወንዘፍናዮ ሰባት፣ ዕዮ ገዛና ዝረሳዕና ሰባት እንተለና፣ ሎማዓንቲ እግዚኣብሔር ዕድል ይህበና ኣሎ። ዘይወዳእናዮ ዕዮ ገዛ ቀልጢፍና ክንውድእ፣ ዘይሰራሕናዮ ዕዮ ገዛ ቀልጢፍና ክንሰርሕ፣ ቅልጥፍ ቅልጥፍ ኢልና ዕዮና ክንውድእ፣ እግዚኣብሔር ከዓ መጺኡ ካብ ኢድና ክርከቦ። እታ መወዳእታ ዘላ ሓሳብ ተዳሪእኹማ፣ ንመሽረፊ እንተትህቦም ኔርካ፣ እሞ ኣነ ኸዓ ምስ ወለደ ምወሰድክዎ ነይረ እትብል እታ ቃል። ምወሰድክዎ። ስለዚ ናይ ዕዮኻ ውፅኢት ዝቕበሎ መን እዩ? እግዚኣብሔር እዩ ማለት እዩ። ንወላ ሓደ ኢልካ ኣይተገልግልን ኢኻ ማለት እዩ። ንወላ ሓደ ኢልካ ኣይትዓይን ኢኻ። እስኻ ኣብ ቤት ኣምላኽ ይኹን ኣብ ገዛኻ ብዘለካ ዘበለ ትዓዮ ዘበለ ኩሉ ውፅኢቱ መወዳእታ ዝወስዶ ሰማይ ጥራይ እዩ። ይኹነልና ዶ? ይኹነልና ዶ? ናይ ኩላትና ባንክ እኮ ሰማይ እዩ። እወ ዶ ኣይኮነን? ኣነ እንተዓየኹ ኣብ ባንኪ ኣብ ሰማይ ዝውህለለለይ ዘሎ። እስኹም እንተዓየኹም ባንክና ሓንቲ እያ። ብኣይ ይዕየዮ እግዚኣብሔር፣ ብእከለ ይዕየዮ፣ እታ ባንኪ ግን ሓንቲ እያ። መወዳእቱ ሰማይ እዩ ዝወስዶ። ኣብ መወዳእታ ከዓ ክረዲትካ ይህበካ። እታ ቃል ከምዚኣ ትብለና፣ ኣሰይ ሕራይ ኣታ እዩ ሕሙን እሙን ሕያዋይ ባርያይ፣ ንዓ ናብ ሓጎስ ጎይታኻ እቶ ኣትብል። እዚ እኮ ይፅበየና ዘሎ ብሩኻት ኣሕዋተይ። እዚ ድምፂ እዚ እኮ ይፅበየና ዘሎ። ሕያዋይ ባርያይ ንዓ እሙን ኮይንካ ሰሪሕኻ ኢኻ እሞ ኣብ ሓጎስ ጎይታኻ እቶ ይፅበየካ ኣሎ። ግን ዕዮ ገዛኻ ከይወዳእኻ ከይትፀንሖ። ኣብዚ መወዳእታ ዘመን ዘይወዳእኻዮ ዕዮ ገዛ እግዚኣብሔር ዝሃበካ ንዕኡ ኣወንዚፍካ ኣብ ምድሪ ዘሎ ዕዮ ክትዓዪ ኣይሕለፍካ። ይመፅእ ኣሎ እቲ ንጉስ፣ ይመፅእ ኣሎ እቲ ንጉስ። ጎይታ ክልእኸኒ ከሎ እዚኣ ኢልኒ፣ ፈቐድኡ ዝዛረባ ዘለኹ እዚኣ እያ። ንህዝበይ ንገረለይ፣ ዕዮ ገዝኡ ሰሪሑ ክፀንሓኒ። ዘመን ይውዳእ ኣሎ። ነፍሲ ወከፍ ካምፓኒ፣ ነፍሲ ወከፍ መንግስቲ ኣብዛ ሰዓት እዚኣ ኩሉ ፀብፃብ ይገብር ኣሎ። ወደ ናይ ዓመት ሙሉእ፣ እወ ዶ ብሩኻተይ፣ ናይ ዓመት ሙሉእ ሕሳብ ይገብር። እቲ ሓላፊ መፂኡ ኣብዛ ዓመት እዚኣ ዘውፅኦ ፕላን ክሳዕ ክንደይ ተወዲኡ፣ እንታይ ኣሎ ከ ዘይተወደአ፣ ዝተወደአ ዘበለ ፋይል ዓፅዩ ከም ብሓድሽ ንዓመታ ብሓድሽ መንፈስ ብሓድሽ ፕላን ክጅምር ተዳልዩ ኣሎ። ኣነ ንስኻትኩምን ከ ዝሓለፋ ኩለን ዝሰራሕናየን ዓመታት እንታይ ኣሎ ዝወዳእናዮ ኮፍ ኢልና ዶ ሓሲብና ንፈልጥ? ኣብዛ መወዳእታ እዚኣ ወርሒ እዚኣ ኮፍ ኢልና እግዚኣብሔር ካብ ዝሃበኒ ዘበለ እንታይ ሰሪሐ፣ እንታይ ኣይሰራሕኩን፣ እንታይ ኣሎ ዝወዳእክዎ ዝተዓፀወ ፋይል፣ እንታይ ኣሎ ዘይተወደአ፣ እንታይ ኣሎ ክውድኦ ዘለኒ ብእዋነይ። ምኽንያቱ እቲ ንጉስ ይመፅእ ኣሎ። ክውድኦ ዝግባኣኒ ብእዋነይ ክውድእ ኣምላኽ ይደልየኒ ኣሎ። ኣይከኣልን እዩ ኣይትበል ኢኻ። ጎይታ ኣባኻ ብዘቐመጦ ሓይሊ ኢኻ ትዓዪ። ሓንቲ ዘላትካ ጥራይ ሃቦ እየ ዝብል ዘለኹ። ኣሜን ዶ ብሩኻት ኣሕዋተይ? እወ ኣይክእሎን እየ ከይትብልሲ፣ ካልኣይ ቆሮንቶስ ምዕራፍ 3 ዘላ ሓሳብ ዶ ሪኢኹም ኣለኹም? ቁፅሪ 6፣ ኣገልገልቲ ሓድሽ ኪዳን ክንከውንስ ከኣልቲ ገበረና። እወ ዶ? እንታይ ክንከውን ከኣልቲ ገይሩና? ኣገልገልቲ ክንከውን ከኣልቲ ገይሩና እዩ። ስለዚ እንታይ ክብል ደልየ? ጠቕላላ ብዝበልካ መንገዲ ምፃእ ምኽንያት እዩ ዘስእነካ ንሱ። ቆልዓ እየ ከይትብል፣ ኣይክእሎን እየ ከይትብል፣ ሓይሊ የብለይን ከይትብል፣ ኩሉ ምኽንያታትካ ኣብዛ ምድሪ እዚኣ ክመፅእ እንከሎ ብሰንኪ እዚኣ ከይትብሎስ ምኽንያት ኣብ ቅድሚኡ ከም ዘይሰርሕ እዩ ዝገብረካ። ዝኾነ ምኽንያት ኣይቅበል እዩ ንሱ ምስ መፀ። የግዳስ ብእዋኑ ተዋሃብናዮ ዕዮ ገዛ ንዕየ። ይኹነልና ዶ? ይወዳእ ዶ ዕዮ ገዛና? ከምቲ ኣብ መንግስቲ ኩሉ ዝገበርናዮ ፀብፃብ ሂብና ዘለና፣ ሕጂ እዚ መወዳእታ ዓመት እዚ እግዚኣብሔር ከዓ ይፅበየና ኣሎ። እናተወደአ ዘመን፣ እናተወደአ ዓመት ይኸይድ ኣሎ። ቅዱሳን ኣሕዋተይ፣ እግዚኣብሔር ዝሃበና ዘበለ ብምልኣት ኣብዛ ምድሪ እዚኣ ወዲእናዮ ክንፀንሕ ጎይታ ይደልየና ኣሎ። ይርዳኣና ንሱ። ኣሜን ዶ ብሩኻት? ይርዳኣና። ኣይክእሎን እየ የብለይን ከይትብልሲ ተዋጋእ እዩ ዝብለካ እሱ። ተዋጋእ፣ ተዋጋኣሉ። ብኾፍካ ፃውዒት ሒዝካስ ብኾፍካ ዝፍፀም ፃውዒት የለን እዩ ዝብለካ እሱ። ዝተዋህበካ ፀጋ ብኾፍካ ኣይፍፀምን እዩ። እግዚኣብሔር ፀዊዕካ እንተ ደኣ ኮይኑ ብኾፍካ by default, by nature ዝፍፀም ፃውዒት የብልናን። ክትዋገአሉ ግን ኣምላኽ ይደልየካ። ዝሃበ ንሱ እንድዩ፣ ዝዓዪ ንሱ እንድዩ፣ ንስኻ ግን ክትስእ ይደልየካ ኣሎ። ኣሜን ዶ ብሩኻት ኣሕዋተይ? እወ እንታይ ግዲ ኢልዎ ጳውሎስ ንጢሞቴዎስ ክነግሮ ከሎ ኣብቲ ምዕራፍ 1 ካብ 18 ስጋዕ 19 ዘሎ ከድኩም ተላሪኹሞ፣ ጢሞቴዎስ ወደይ፣ እቲ ትንቢታት እምነትን ሰናይ ሕልናን ሒዝካ ብኡ ተዋጋእ። እንታይ እንታይን? ትንቢታት እምነትን ሰናይ ሕልናን ሒዝካስ ተዋጋእ። እግዚኣብሔር ተዛሪቡካ እዩ ብትንቢት ገይሩ። እግዚኣብሔር ኢሉካ እዩ ብመልእኽቲ ገይሩ። እንተዘይበለካ ኸ ኣብ ውሽጥኻ ዝሰማዕካዮ ድምፂ ኣለካ። እሱ ሒዝካስ ኮፍ ኣይትበል። ድምፂ ሒዝካ ኮፍ ኣይበሃልን እዩ። ፃውዒት ሒዝካ ኮፍ ኣይበሃልን እዩ። እግዚኣብሔር ዝሃበካ ሒዝካ ኣይቅበርን እዩ። ተዋጋኣሉ። እስከ ክዋጋእ ይበሉ። እግዚኣብሔር ዝሃበኒ ምስ ሰብ ግን ኣይበልኩን። ሓደራኹም ምስ ሰብ ኣይበልኩን። ኣነ ምስ መራሕቲ ተዋግኡ ይበልኩ። ምስ ሰባት ሓደ ግዜ ምኽንያት ንሰብ ኢና ንህቦ፣ ወደ ንመራሕቲ ንህቦም፣ ንገለገለ ንህብ ምኽንያት። ግን እግዚኣብሔር ዘይቅበሎን እዩ። ንምንታይ ምስለኩም? ራእይ ዮሃንስ ምዕራፍ 3 እንድሕር ኬድኩም ርኢኹሞ ቁፅሪ 8 ሲ፣ ኣነ ኢሉ እቲ ቅዱስ፣ እቲ መርሖ ዳዊት ዝሓዝኩ፣ ንሱ ምስ ከፈተ ሓደ እኳ ዘይዓፁ። ኣሜን ድዩ? ንሱ ምስ ከፈተ ሓደ እኳ ዘይዓፁ፣ ንሱ ምስ ዓፀወ ኸዓ ሓደ እኳ ዘይከፍት ኢልዎ። ከምኡ ምስ በለ ገዛ ርእሱ ምስ ኣላለየ እንታይ ኢሉ ምስለኩም? ዓቕምኻ ፈልጦ ኣለኹ ኢሉ። ዓቕምኻ ሒደት እዩ። ንስመይ ግን ኣይከሓድካዮን፣ ሓሊኻዮ ኢኻ። ኣነ ኸዓ ኢሉ ማንም ክዓጽዎ ዘይክእል ክፉት ደገ ሂበካ ኣለኹ። ርኢኹማ? ዓቕምኻ ሒደት ስለ ዝኾነስ ኮፍ ኣይትበል። ደገ ዝኸፍት እግዚኣብሔር እዩ። እስኪ ደገ ዝኸፍት እግዚኣብሔር ይበሉ። ኣብ ህይወተይ በሉ፣ ኣብ ኣገልግሎተይ ደገ ዝኸፍተለይ እግዚኣብሔር እዩ። እወ፣ ብሰንኪ ሰብ ምኽንያት ኮፍ ኣይትበል። ተዋጋእ እዩ ዝብለካ እግዚኣብሔር። ውህበትካ ሒዝካ ኣብ ሱቕ ተዋጋእ፣ ኣብ ስራሕካ ተዋጋእ። ጥራይ ምስ ሰብ ኣይኹን። ምኽንያቱ ደገ ዝኸፍት ዝዓጹ ጎይታ እምበር ሰብ ኣይኮነን። ኣብ ውሽጥኻ ዘሎ ውህበት ሒዝካስ ምኽንያት ኣይተብዝሕ ማለት እዩ። ምኽንያት ኣይትፍጠር። ምኽንያት የብልካን እግዚኣብሔር ክመጽእ ክሓተካ ከሎ። የግዳስ ተዋጋኣሉ። ናብ መፈጸምታ ኣምጻዮ። እዚ ነገር ሲሪየስ ምዃኑ ንጢሞቴዎስ ከረድኦ ምእንትስ እንደገና ኣብቲ ምዕራፍ 4 ከድኩም ተላሪእኹሞ ካብ ቁጽሪ 14 ስጋዕ 15 እንታይ ግዲ ኢልዎ ብኣኻ ውስኽ ኣቢሉ፣ ጢሞቴዎስ ወደይ፣ እቲ ብምንባር ኣእዳው ኢድ ሽማግለታት ዝተዋህበካ ኣባኻ ዘሎ ውህበት ዕሽሽ ኣይትበሎ። ሪኢኹሞ? ኣብቲ ተዋጋኣሉ ኢልዎስ ኪድ ኢሉ ካብቲ ጢሞቴዎስ ሕጂ ኸዓ ክደግመልካ ኢልዎ። ሕጂ ኸዓ ክደግመልካ ጢሞቴዎስ ወደይ፣ ሕጂ ኸዓ ክደግመልካ፣ ሒዝካዮ ኮፍ ኣይትበል ማለት ዕሽሽ ኣይትበሎ። ስርሓሉ፣ ኣሽርፎ፣ ምውጋእ እንተድልዩ ተዋጋኣሉ። ምኽንያቱ ዝመጽእ ዘሎ ንጉስ ክጸባጸበካ ከሎ ምኽንያት ኣይቅበልን እዩ። ሕጂ ግን ዝኽፈል ዋጋ ከፊልካ ኣሽርፎ። ይኹነልና ዶ ብሩኻት ኣሕዋተይ? ይኹነልና ዶ? ዘመርቲ ብመዝሙር፣ ሰበኽቲ ብስብከት፣ ነቢያት ብትንቢት፣ ሃዋርያት ብድሌትኩም መንገዲ፣ እቶም ኣብ ውሽጥኹም ተቐሚጡ ትብልዎ ጎይታ ተዛሪቡና ትብልዎ ጻውዒት ዝሃበኩም ሓደራኹም ጻውዒትኩም ኣይትቕበሩ። ጎይታ ይመጽእ ኣሎ። ኣውጽዎ። ክሓተኩም ይመጽእ ኣሎ ጎይታ። ወላ ሓንቲ ምኽንያት ኣይሰርሕን እዩ። ሰብ ኣብ ምድሪ ዘሎ ዕይኡ ክፍጽም ከመይ ይጎይ ኣሎ? ወደ ኣብዚ ንዝሓልፍ፣ ኣብዚ ንዝተርፍ፣ ጽባሕ ገዲፍናዮ ንንኸይድ። ተነበርና 70 80 ኢሉ ዳዊት። ንዘን 70 80 ዘለካ ሓይልኻ ጽንቅቕ ኣቢልካ ኢኻ ትህቦ ዘለኻ። እግዚኣብሔር ግን ካብ መጀመርታ ክጽውዓካ ከሎ፣ ክጽንቅቐን ከሎስ ንሱ ይጸንቅቀን። ንሱ ክወስደን ስለ ዝደለየ እግዚኣብሔር፣ ንእግዚኣብሔር ኣምላኽካ ኣገልግሎ። ናይ መጀመርታ ጻውዒትካ ንርእስኻ ምግልጋል ኣይኮነን። ናይ መጀመርታ ናብ ጎይታ ክትመጽእ ጻውዒትካ ንኣምላኽ ምግልጋል እዩ። ብዘለካ ዝሓዝካ ሒዝካ ይውሓድ ይብዛሕ ይዕበ ይንኣስ ንኣምላኽ ምግልጋል። ኣብ ዘመን ህይወተይ ዝመጻኽወን ኩለን ክሳዕ እዛ ግዜ እዚኣ ንኣምላኽ በታ ዘላትኒ ዝሃበኒ ህያብ እናሽረፍክዋ ክመጽእ ጸኒሐ። ኣኽቢርኒ እምበር ኣየሕሰረንን። ጽባሕ ንጎ ወላ ሓንቲ ምኽንያት ከም ዘይብለ ይፈልጥ እየ። ብዘለኒ ሕጂ ክዋጋእ ከድልየኒ እዩ። ምኽንያቱ ሂብኒ እሱ ክዓየሉ ኣለኒ። ኣሜን ብሩኻት ኣሕዋተይ። እወ ብመሰረቱ እኮ እግዚኣብሔር ክባርኸካ እንድሕር ደልዩስ ንዕኡ ቀላል እያ። ወላ ሓንቲ ካልእ ምንም ሓራካ ዘይተድልያ። ወደ ወደ ብሩኻት፣ ወላ ሓንቲ ንኽባርኸካ ምኽንያት ደሊ ድዩ? ካብ ዘየለ ናብ ህልው ከምጽእ ክእል እኮ እዩ። እወ ግን እታ ቃል ክትነግረና ከላ 23 25 ዘጸኣት ንእግዚኣብሔር ኣምላኽካ ኣገልግሎ እሞ ኢሉ። ንሱ ኸ እንታይ ክገብር እዩ? እንጀራኻን ማይካን ክባርኸልካ እዩ። ንእንጀራ እንዲኻ ትጎይ ዘለኻ፣ እንታይ ደላ ካልእ? ዋ እዚኣ እኮ እያ። እስኪ ለኒ ዝሰሊ። እወ ነዚኣ እኮ እያ። ነዚኣ ቅርሺ። እወ ሰብ እኮ ነዚኣ እዩ ዝጎይ ዘሎ። ዋ ኣበይ ከም ትቕመጥ ጽባሕ እንድዒ። መቸም በዚኣ ዝኣቱ መንግስቲ ኣምላኽ የለን መቸም። ወዳ በዚኣ ብውህበትካ ግን ትኣቱ ኢኻ። ምኽንያቱ እግዚኣብሔር ሳይ ሂቡካ። ክሓተካ እዩ ጽባሕ ንጎ። ብሩኻት ኣሕዋተይ፣ እንታይ ዝብል ዘለኹም ስለኩም? ንኣምላኽ ኣገልጊሉ ዝሓፈረ ስለ ዘየለስ፣ ንኣምላኽ ምግልጋልካስ ኣይትስእንን ኢኻ ኣጆኻ። ድሕሪት ኣይትተርፍን ኢኻ ኣጆኻ። ንእግዚኣብሔር ኣገልጊሉ ድሕሪት ዝተረፈ ወላ ሓደ የለን። ኣነ ምስክር እየ። ኣነ ምስክር እየ። ንኣምላኽ ኣገልጊሉስ ድሕሪት ዝተረፈ የለን። ኣምላኽ ብናትካ ምሕሳር ኣይከብርን እዩ። ናትካ ምሕሳር ንኣምላኽ ክብረት ኣይውስኸሉን እዩ። ኣብ ልዕሌኻ ደይቡ ከቢሩ እግዚኣብሔር ክረአ ምስ ዝደልስ ንዓኻ ከዓ ምስኡ እዩ ዘኽብረካ። ኣይኮነን ድዩ? እታ ጻዕብ ኣድጊ ክነግራ ከሎ ፈትሕኩም ኣምጹለይ፣ ገለ መን እንታይ ተበለኩምስ ጎይታ ይደልያ ኣሎ በልዎ። እወ ዶ? ኣምጺኦምሉ። ደይብዋ። እሱ ደይብዋ ክኸይድ እንከሎስ፣ እታ ኣድጊ ኸዓስ ኣብ ልዕሊኡ ረጊጻ እትኸዶስ ካልእ ጨርቂ ኣለዋ ኣብ ታሕቲ። እሱ ኣብ ልዕሊያ ብምድያቡስ እሳ ኸዓ ኣብ ልዕሊ ጨርቂ ደይባ። ኣታ ሰብ ጎይታ ከተኽብሮ ኣብ ህይወትካ ክትሰቕሎ ከለኻስ ኣጆኻ ንዓኻ ኣዋሪዱ እሱ ኣይከብርን እዩ። ምስኡ ኸዓ ከኽብረካ እዩ ንሱ። ንኣምላኽ ኣገልጊሉ ዘመኑ ዝሃበ ሰብ ተዋሪዱን ሓሲሩን ኣይፈልጥን እዩ። ንስሞን እንታይ ኢልዎ? ክምህር ደልዩስ በጃኻ እባ ጃልባኻ ለቅሓኒ ኢልዎ። ሓቀይ ዶ? እወ፣ ሕራይ ውሰዳ ኢልዎ። በል ናብቲ ርሕቐለይ። ኣርሕቕ ምስ ኣበለ ኣብኣ ደይቡ ስብኽ ውዒሉ። ሽዑ መጨረሻ እንታይ ገይርዎ? የቐንየለይ ኢልዎ ኸይዱ? ኖ፣ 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 ኖ። ስምዖን ኣገልጊልካኒ ኢኻ እሞ፣ ጃልባኻ ሂብካኒ ኢኻ እሞ፣ ተገልጊለሉ እየ እሞ፣ ሕጂ ኸኣ ኣነ ከኽብረካ እየ ንዓኻ። እንታይ? መርበብካ ናብቲ ዓሚቕ ደርብዮ። ድርቢ ተበሎስ ማእለያ ዘይብሉ ሒዝዎ ዘይፈልጥ ዓሳ ኸኣ ሂብዎ። ደሞዝካ እዩ፣ ኺድ ኢልዎስ ሕጂ። ሕጂ ኸይድ ደሞዝካ እዩ። ተጠቒሙልካ እግዚኣብሔርሲ ጥራይካ ኣይገድፈካን እየ ዝዛረብ ዘለኹ ኣነ። ናትካ ነገር ክጥቀመሉ ምስ ሃብካዮስ ተጠቒሙስ ኣይድርብየካን እዩ። ንዓኻ ኸኣ የኽብረካ እዩ ምስ እየ ዝብል ዘለኹ። እያሱ ከምኡ እኮ እዩ ገይሩ። እያሱ 24፣ 25 እያሱ እንታይ ግዲ ኢልዎ? እያሱ ኣቱም ኣህዛብ ስምዑ ኢልዎም። ናይ መወዳእታ እያ እዚኣ። ኣቱም እስራኤል ባ ስምዑ፣ ናይ መወዳእታ እያ እዚኣ ኢልዎም። እንታይ? ካብ ግብፂ ክትወፁ ከለኹም ኣማልኽቲ ርኢኹሞም ኢኹም። ኣብ ግብፂ ገዚኦም ኢኹም እዮም፣ ኣጨኒቖም ኢኹም እዮም። ኣማልኽቲ ግብፂ ትፈልጥዎም ኢኹም። እወ፣ ሕጂ ኸኣ ትኣትዉ ኣለኹም፣ ማእለያ ዘይብሎም ኣማልኽቲ ጽበይኹም ኣለዉ። እወ፣ ሕጂ ኣብቲ ርኢኹሞም፣ ኣብዚ ርኢኹሞም ኣማልኽቲ ኩሎም ኣብዚ ምጽዎም ኢሎም ኣምጽዎም። እግዚኣብሔር ዝበሃል ኣምላኽ ከኣ ኣብዚ ኣሎ ኢልዎም። እዞም ቅድሚ ሕጂ ኣብ ግብፂ ዝነበሩ ኩሎም ጉልበትኩም፣ ግዜኹም፣ ገንዘብኩም እናበልዑ እዮም ክተገልግልዎም ገይሮምኹም። እግዚኣብሔር ኣምላኽ ግን ገንዘብ ከፊሉ እዩ፣ ዋጋ ከፊሉ እዩ ክተገልግሎ ዝደልየካ ዘሎ። ብዙሓት ንዓኻ ኣኽፊሎም እዮም ክተገልግሎም ዝደልዩኻ፣ እግዚኣብሔር ግን ኣብ ክንዳኻ ከፊሉ እዩ ክተገልግሎ ዝደልየካ። ኣይኮነን ብሩኻት ኣሕዋተይ? ሕጂ ኢልዎም ምረጹ፣ ንመን ይሕሸኩም? ነቶም ጉልበትኩም፣ ግዜኹም፣ ገንዘብኩም እናበልዑ ክተምልኽዎም፣ ክተገልግልዎም ዝሓትኹም ዘለዉ ኣማልኽቲ ኣህዛብ ዶ? ገንዘብ ንበሎ፣ ንብረት ንበሎ፣ ካልእ ንበሎ፣ ጉልበትካ እናበልዑ፣ ግዜኻ እናበልዑ፣ ገንዘብካ እናበልዑ፣ ኣብ ርእሲኻ ወርሽፕ ክትገብሮም ጽበዩኻ ዘለዉ ኣማልኽቲ ኣህዛብ ኣለዉ። እግዚኣብሔር ኣምላኽ ዝበሃል ኣምላኽ ግን ኣሎ፣ ካብ ግብፂ ዋጋ ከፊሉ ዘውፀካ። ንመን ይሕሸኩም ኢልዎም፣ ምረጹ። ኣነ ግን ኢሉ፣ እስከ ኣነ ግን በሉ። ኣማዛሃጋራቦስ፣ ኣነ ግን እስከ በሉ፣ ኣነ ግን በሉ። መዓስ ኣነ ጥራይ ኢልዎም? ኣነን ቤተይን፣ ኣነን ዘለንን፣ በይነይ፣ ኣነን ዘለንን ግን ወሲንና ኢና ንኣምላኽ ክነገልግሎ። እግዚኣብሔር እንጌራናን ማይናን ክባርኸልና እዩ፣ ንሕና ኸኣ ክነገልግሎ ኢና ኢልዎም። ሕማም ከኣ ካብ ማእከልካ ከልዕለልካ እዩ። ሰብ ስኩፍቲ ውሳ እኮ እያ፣ ድሕሪ ከብዱ እኮ ከይሓምም እያ። እግዚኣብሔር ከ ክልቲአን ጋራንስ ኣትዩሎም ክባርኸካ ኢልዎ። ካብቲ ብጻዕርኻ ብገንዘብካ ተምጽኦ ንላዕሊ ንዓይ ብምግልጋልካ ክትጸግብ ኢኻ ኢልዎ። ሓደ በለለይ። ካብቲ ብገንዘብካ ትፍወሶ ሕክምና እናኸድካ ንላዕሊ ንዓይ ብምግልጋልካ ፈውስኻ ክበዝሕ እዩ። እግዚኣብሔር ኣብ ህይወትካ ፈውሲ ክገብር እዩ። ኣገልግሎ። ሕማም ዘበለ ኣብ ጥቓኻ ኣይክቐርብን እዩ። ተሲእና ክንጽሊ ኢና። ክብሪ ንኣምላኽና ይኹን። ብሩኻት ኣሕዋተይ፣ ሎማዓንቲ ሓንቲ ነገር ቃል ከእትወኩም እደሊ ኣለኹ። ጎይታ ክልእኸኒ ከሎ ከምዚ ኢሉኒ፣ ህዝበይ ንዓይ ከገልግለኒ ኣዘኻኽረለይ። ብእዋኑ ዕይኡ ክውድእ ንዓይ ምግልጋሉ ኸኣ መኽሰቡ እምበር ክሳርኡ ከም ዘይኮነ። ዋግኡ ዝህቦ ኣነ ምዃነይ፣ ካብቲ ዓለም ትህቦ ንላዕሊ ኣነ ዝህቦ ዋጋ ይበዝሕ። ዓለም ካብ ትህበካ ሰሪሕካ ትረኽቦ ምግቢ ንላዕሊ ንእግዚኣብሔር ብምግልጋልካ ትቕበሎ ምግቢ ኣለካ። ኣጆኻ፣ እግዚኣብሔር ብኣፍ ጾምካ ኣገልግለና ኣይብለካን እዩ። ንዓኻ ኣሕሲሩ ዝኸብር ኣምላኽ የብልካን። ኣሜን ድብሩኻት፣ ኣሜን ድብሩኻት። እወ ከምኡ ድዩ እቲ ሓቂ? እወ እግዚኣብሔር ንዓኻ ኣዋሪዱስ ከቢሩ ኣይፈልጥን እዩ። ካልኦት ሰባት ከም ዝገብርዎ ብናትካ ምውራድ ከም ዝኸብሩ፣ ክኸብሩ ከም ዝመስሎም፣ እግዚኣብሔር ግን ብናትካ ምኽባር እዩ ዝኸብር። ዘኽብረካ ኣምላኽ እዩ ዘለካ። ትሕዝቶኻ ዝባርኽ ኣምላኽ እዩ ዘለካ። ኣጆኻ ንኣምላኸይ ብዘለዎ ደድሕሪ እዚ ገዲፈ ንኣምላኽ እንተጎየኹሉስ እዚ ደኣ እሞ ኣይተርፈካን እዩ። ኣጆኻ እግዚኣብሔር ክባርኸካ እዩ። ግን ጎይታ ይደልየካ ኣሎ ብዘለካ ንኣምላኽ ክተገልግሎ። ኣሜን ዲ ብሩኻት? እንታይ ኣለኒ ኸይትብል፣ ኣይክእሎን እየ ኸይትብል፣ ናተይ ዳ ንእሽተይ እንድያ እንታይ ደልያ እዚኣ ኸይትብል፣ ከምኡ ኢልካ ኸይትቐብራ። ሎማዓንቲ ግን እግዚኣብሔር ብዘለካ ዘበለ ኩሉ ክተገልግሎ ጽዋዓካ ኣሎ። ይገልገል ዶ እግዚኣብሔር? ብግዜኹም ይገልገል ዶ? ብገንዘብና ይገልገል ዶ? ብትሕዝቶና ይገልገል ዶ? ብንብረትና ይገልገል ዶ? ብስራሕና ይገልገል ዶ? ብፍልጠትና ይገልገል ዶ? ኣብዚ ደው ስለ ዝበልካ ጥራይ ኣይኮነን ምግልጋል። ብዘለካ ዘበለ ንኣምላኽ ክተገልግሎ ትኽእል ኢኻ። ሓንትስ ንሱ ይገልገል ጥራይ። ይከኣል እዩ ብስራሕና ንኣምላኽ ክነገልግሎ። ይከኣል እዩ ብግዜና ንኣምላኽ ክነገልግሎ። ይከኣል እዩ ብጉልበትና ንኣምላኽ ክነገልግሎ። ይከኣል እዩ ብትምህርትና ንኣምላኽ ክነገልግሎ። ይከኣል እዩ ብዘለና ሞያ ንኣምላኽ ክነገልግሎ። ምግልጋል ክበሃል ከሎ ገዛ ርእስና ኣብ ዓብዪ ነገር ኣይነቐምጣ። እግዚኣብሔር ግን ንነፍሲ ወከፍና ከከም ዓቕምና ሂቡና ኣሎ። በብዝተቐበልናዮ ዓቕሚ ንኣምላኽ ምግልጋል ይኹነልና። ከም ዝበሉ ምሳይ ኮይንኩም ፍቓድኩም እንተኾይኑ ብዘለኒ ንኣምላኸይ ከገልግሎ እየ። ዝደርበኽዎ እንተሎ፣ ኣጆኹም፣ ሸለል ዝበልክዎ እንተሎ፣ ዝረሳዕክዎ እንተሎ፣ እዛ ዓመት እዚኣ ከይተወደአት ምልዓል ክኾነለይ እዩ። ኣነ ኣልዒለ ንኣምላኽ ከገልግሎ እየ። መሰውእየይ ኣብ ቅድሚኡ ክሐድስ እየ። ኪዳነይ ኣብ ቅድሚኡ ክሐድስ እየ። ብዙሓት ኣለኹም፣ ርግጸኛ እየ እግዚኣብሔር ብብዙሕ መንገዲ ዝጸውዓኩም ክተገልግልዎ። ግን ብዙሕ ምኽንያት ዝሓዘኩም፣ ንኣምላኽ ብምሉእ ሓይልኹም ከይትጎይሉ ብዙሕ ምኽንያት ኣብ ቅድሚኹም ዝደርደርኩም፣ እግዚኣብሔር ከምዚ ይብለኩም ኣሎ፣ ንዓይ ምግልጋል ይሕሸኩም። እዚ ሕጂ እነገልግሎ ዘለና ምድራዊ ነገር ኣብዚ ምድሪ ክተርፍ እዩ። ንኣምላኽ ምግልጋልና ግን ስጋዕ ሰማይ እዩ። ስጋዕ ሰማይ እዩ። ዝደርበናዮ ምልዓል ዶ ይኹነልና? እዚ ዓመት እዚ ከይተወደአ ዝረሳዕናዮ ምልዓል ዶ ይኹነልና? ሸለል ዝበልናዮ ዶ ምልዓል ይኹነልና? እቲ ንጉስ ክጸባጸብ ይመጽእ ኣሎ። ከይመጸ ከሎ ዕዮ ገዛና ዶ ንወዳእዮ? ዝሃበና ዕዮ ገዛ ወዲእናዮ ዶ ንጽናሕ? ወይስ ሕጂ እውን ሸለል ንበሎ? ዕድል ሂቡና ከሎ ግን ምውዳእ ይኹነልና። ገዛ ርእስኻ ኣይትንዓቃ። ዝሃበካ ህያብ ሸለል ኣይትበሎ። ብብዙሕ መንገዲ ንኣምላክ ክተገልግሎ እግዚኣብሔር ትኽእል ኢኻ። ሓንትስ ተምልኾ ኣምላኽ በቲ እግዚኣብሔር ዝሃበካ ይገልገለሉ። እስከ ኢዳኩም ኣልዒልኩም ጎይታ በልዎ፣ ኣነ ብዝሃብካኒ ኩሉ ከገልግለካ፣ ገዛ ርእሰይ ከይበቐኩ ዝሓተትካኒ ዘበለ ኩሉ ንዓኻ ዘይከውን ኣይኹን። ንዓኻ ምግልጋል ክብረተይ እዩ። ንዓኻ ምግልጋል ሓይለይ እዩ። ንዓኻ ምግልጋል ፈውሰይ እዩ። ንዓኻ እንተገልጊለ እንጌራይን ማይን ከም ትባርኸለይ ነጊርካኒ ኣለኻ። ንዓኻ እንተገልጊለ ሕማም ዘበለ ካብ ህይወተይ፣ ካብ ናብራይ ከም ተርሕቆ ነጊርካኒ ኣለኻ። ሕማመይ ዘርሕቐሉ ክደሊ ካብ ምውዓል ንዓኻ ብምግልጋለይ ሕማመይ ካብ ህይወተይ ይወቓዕ በኢየሱስ ስም። እግዚኣብሔር ሕማም ዘበለ ኩሉ ካብ ህይወትኩም፣ ካብ ናብራኹም ክወቅዕ ትደልይዎ፣ ከልዕሎ ትደልይዎ፣ ንኣምላኽኩም ኣገልግልዎ። ስራሕኩሞ ከምቲ ዝግባእ ክትሕጎስሉ ይከኣልኩምን፣ ብትረኽብዎ ኣታዊ ከምቲ ዝግባእ ባህ ክብለኩም ኣይከኣለን፣ ዕጉባት ኣይኮንኩምን፣ ንኣምላኽ ኣገልግልዎ። ማይካን እንጌራኻን እግዚኣብሔር ክባርኸልካ እዩ። እግዚኣብሔር ክባርኸልካ ከሎ ይሕሸካ። እግዚኣብሔር ክባርኸልካ ከሎ ይጥዕመልካ። በታ ንእሽተይ እግዚኣብሔር ውሽጥኻ ክመልኦ እዩ። ንኣምላኽ ብዘይ ምግልጋል እትረኽቦ ዘበለ ግን ዝመልኣኻ እንተመልኣኻ ኣይትዓግብን ኢኻ። ነገር ግን ኣብ ህይወትካ ንኣምላኽ ምግልጋል ወስን። ስጋዕ መወዳእታ ብዘለኒ ከገልግሎ እየ፣ ዕዮ ገዛይ ቀልጢፈ ክውድእ እየ በል። እግዚኣብሔር ከኣ ብዘለካ ዘበለ ኩሉ ክባርኸካ እዩ። ሓይልኻ እግዚኣብሔር እዩ። ክእለትካ እግዚኣብሔር እዩ። ዝተረስዐ ምልዓል ይኹነልና። ዝተደርበየ ምልዓል ይኹነልና። ሸለል ዝበልናዮ ምልዓል ይኹነልና። እቲ ንጉስ ይመጽእ ኣሎ። እቲ ዝጸባጸብ ይመጽእ ኣሎ። እዛ ዓመት እዚኣ ዝነበረና ኩሉ ኣልዒልና ፈጺምና ንኣምላኽ ንምግልጋል እንውስነሉ ዓመት ይኹነልና። ኣነን ቤተይን ግን፣ ኣነን ዘለኒ ግን ንኣምላኽ ከገልግሎ ወሲነ ኣለኹ ዝብል ነፍሲ ኣምላኽ ክሰምዕ ይደሊ ኣሎ። ከናፍርኩም ከፊትኩም ተዛረብዎ። ተደኣ ፍቓደኛታት ኮይንኩም፣ ወኣምላኽ ኣነን ዘለኒ ንዓኻ ከገልግል፣ በጃኻ ሸለል ብዝበልክዎ ኤርያ ናይ ህይወተይ፣ ብዘይተገደስክሉ ኤርያ ናይ ህይወተይ ኣርእየኒ እሞ እንደገና ኣልዒለ ንዓኻ ምግልጋል ክኹል። ንስኻ ኸኣ ከም ዘይተሕፍረኒ፣ ኦ፣ ባርኽዎ እስኪ ነዚ ኣምላኽ እዚ። ነቲ ዝምዕደና ኣምላኽ ከባርኾ ኣለኹ ኢሉ ኣሎ እቲ ጽሑፍ። ሎማዓንቲ ናይ እግዚኣብሔር መንፈስ ንዓይን ንዓኻትኩምን ብፍሉይ ከልዕለና፣ ብፍሉይ ንቤቱ ክጥቀመልና፣ ንመንግስቱ ክጥቀመልና ዝሃበና ዕዮ ገዛ ከይዓየና ከይንጸንሖ እሞ ከይንሓፍር ምእንቲ ስሌና ስለ ዝሓለየ፣ ኣብዚ ናይ መወዳእታ ዘመን ዕዮ ገዛና ብምዕያይ ክንጸባበ፣ ኣኽሊል ከኣ ካብ ኢዱ ክንቅበል ስለ ዝደለየ፣ ክዛረበና ንዝጸንሐ ኩሉ ምላሽ ክንቦ ይኹነልና። ይርዳኣና ንሱ፣ ይሓግዘና ንሱ። ስሙ ይባረኽ። ንዓኻ ምግልጋል ይኹነለይ። ንዓኻ ምግልጋል ይኹነለይ። ዘመነይ ኩሉ ንዓኻ ብምግልጋል ይወዳእ። ህይወተይ ኩሉ ንዓኻ ብምግልጋል ይወዳእ። ብዘለኒ ዘበለ ኩሉ ንስኻ ክበር። ክበረለይ እምበር እምበኣይ ደስ ይበልካ። ዘመነይ ኩሉ ውሰዶ ንዓኻ፣ ንዓኻ፣ ንዓኻ። ሃሌሉያ። ክበረለይ እምበር እምበኣይ ደስ ይበልካ። ዘመነይ ኩሉ ውሰዶ ንዓኻ፣ ንዓኻ፣ ንዓኻ። ክበረለይ እምበር እምበኣይ ደስ ይበልካ። ዘመነይ ኩሉ ውሰዶ ንዓኻ፣ ንዓኻ፣ እወ ንዓኻ። ሃሌሉያ። ይውሰዶ ዘመንና ኩሉ ንሱ። ይግዛእየን ዘመንና ኩሉ ንሱ። ተንተሪፈን ዘለዋ ይጸንቅቀን ንሱ። ይሓንስሰን ንሱ። ንርእስና ዝጎየናሉ ዘመን እንተሎ ይኣኽለና። ንስጋና ዝጎየናዮ ዘመን እንተሎ ይኣኽለና። ንኣምላኽ ምግልጋል ጥዑም እዩ። ንኣምላኽ ምግልጋል ክብረት እዩ። ንኣምላኽ ምግልጋል ኣኽሊል ኣለዎ። ንኣምላኽ ምግልጋል ሰማያዊ ዓስቢ ኣለዎ። ኣጆኻ፣ ዘመንካ ኩሉ ንኣምላኽ ብምግልጋል ንእግዚኣብሔር ዝጎየኻሉ ሰብ ኣይትጠዓስ። ሓለፋ ኩሉ ሰብ እግዚኣብሔር ከኽብረካ እዩ። ዕድሜኺ ንኣምላኽ ብምግልጋል ዝሃብክዮ እንተለኺ፣ ብዙሓት ከኣ ዝቐደሙኺ ዝመሰለኪ እንተለዉ፣ ኣጆኺ፣ ኣብ ሰማይ ግን ቅድሚ ኩሎም ንስኺ ኢኺ። ኣይትጠዓሲ ኣጆኺ። ኣኽሊል ኣብ ሰማይ ይጽበየኪ ኣሎ። ኣጆኻ፣ ኣኽሊል ኣብ ሰማይ ይጽበየካ ኣሎ። ንእግዚኣብሔር ዝጎየኻሉ ዘመን ብምድራዊ ወላ ኣይትኽሰብ፣ ግን እግዚኣብሔር ዝዓበየን ዝበለጸን ክብረትን ሃብትን ኣኽሊል፣ ዓስቢ፣ ሽልማት ኣብ ሰማያት ኣዳልዩልካ ኣሎ። እሱ ይሕሸካ። ኣጆኻ፣ ንኣምላኽ ምግልጋልካ ኣየጣዕስካ። ዝሓለፈ ዘመን ንኣምላኽ ዝጎየኻሉ እንታይ እሞ ረኺበሉ ይትበል፣ ኣብ ሰማይ ይጽበየካ ኣሎ ኣኽሊል። መላኣሉ። ወድኣየን፣ ቀጽሎ ኣጆኻ። ወድእ ኣጆኻ ምስ እግዚኣብሔር። ምስ እግዚኣብሔር ጀሚርካ ኢኻ እሞ ምስ እግዚኣብሔር ምውዳእ ይኹነልካ። ኣሜን ዝብለኒ ሰብ ኣሎ ድዩ? ምስ ኣምላኽ ኮንካ ጀሚርካ ኢኻ እሞ ምስ ኣምላኽ ኮንካ ምውዳእ ይኹነልካ። እግዚኣብሔር ኣጀሚሩካ እሞ እግዚኣብሔር ከኣ ከወድኣካ እዩ። ምስኡ ኮንካ ጀሚርካ ኢኻ እሞ ምስኡ ኮንካ ክትውድእ ኢኻ። ክበረለይ እምበር እምባይደ ይበልካ ዘመነይ ንዓኻ፣ ንዓኻ፣ ንዓኻ ኣብዘን ዝሃብካኒ ሒደት ዓመታተይ፣ ሒደት ዓመታተይ፣ ሒደት ዓመታት ዘይንዓኻ ምኽባር እንታይ እዩ ምፍጣረይ? እንታይ እዩ ምንባረይ? እንታይ እዩ ምንባረይ? ኣይኮነን ዶ ካልእ ነዚኣ እኳ ይበቅዕ። እዛ ዘፍቅራ ነፍሰይ፣ እዛ ዘፍቅራ ህይወተይ። ኣይኮነን ዶ ካልእ ነዚኣ እኳ ይበቅዕ። እዛ ዘፍቅራ ነፍሰይ፣ እዛ ዘፍቅራ ህይወተይ። ክበረለይ እምበር ብኣይ ደስ ይበልካ። ዘመነይ ኩሉ ውሰዶ ንዓኻ፣ ንዓኻ፣ ንዓኻ። ሃሌሉያ፣ ሃሌሉያ፣ ሃሌሉያ። እታ ዝሃበካ ጎይታ ይደልያ ኣሎ። እታ ክተገልግለሉ ዝጸውዓካ እግዚኣብሔር ሕጂ እውን ይደልያ ኣሎ። ተመሊሱ መጺኡ ይሓተካ ኣሎ። ኣልዕላ እሞ ንኣምላኽ ሒዝካ ኣገልግሎ። ጎይታ ተመስገን፣ ጎይታ ተመስገን። ዘመንና ካብ ደለኻዮ፣ ህይወትና ካብ ደለኻያ፣ ካብ መጀመርታ ካብ ጥንቲ ክትጽውዓና ከለኻ ንዓኻ ምግልጋል ካብ ነበረ ዕላማኻ፣ ንዓኻ ምግልጋል ገዲፍና ንርእስና ዘገልገልናሉ ዘመን ምሕረት ክትገብረልና ንሓተካ ኣለና። ሕጂ ግን ኦ እግዚኣብሔር ዘመን ኣብ ምውድኡ፣ ዓመታት ኣብ ምውድኡ፣ ንስኻ ምምጻእ ኣብ ምቕራቡ ግዜ ብኢየሱስ ክርስቶስ ያው ስም ዝበተናዮ ምእካብ ይኹነልና፣ ዘበላሸናዮ ምዕራይ ይኹነልና። ዝሓመመና ነገር ኩሉ ምጥዓይ ይኹነልና። ዘጥፋእናዮ ኩሉ ምምላስ ይኹነልና። ንኣሕዋተይ ርድኣዮም፣ ንባርያኻ ርድኣኒ። ወረስቲ ናይ ዘለዓለም ህይወት ካብ ምዃን ሓሊፍና፣ ተኻፈልቲ ዘለዓለማዊ ህይወት ካብ ምዃን ሓሊፍና፣ ኣኽሊል ካብ ኢድካ ክንቅበል ምእንቲ፣ ዓስቢ ምቕባል ክኾነልና ምእንቲ፣ ኣነ ንሕዋይ ተተሓሒዝና ሽልማት ክኾነልና ምእንቲ፣ ደቅኻን ንህዝብኻን ክትረድኣና ንጽሊ ኣለና። ሓይልኻ ይብዛሕ። ቁልዕነቱ ዘዐሸዎ ኣዒንቱ ክፈት እሞ ንስኻ ምስኡ ምዃንካ ይፍለጥ። ሓይሊ የብለይን ንዝበለት ነፍሲ ምጻእ ተራኸባ ኣብ ዘላቶ ጉድጓድ ኣቲኻ። ምጻእ ኣብ ዘላቶ ቢዝነስ ተዋፊራ ከላ መጺኻ ኣነ ምሳኻ እየ በሎ። ኣነ ምሳኺ እየ በላ። እንደገና ሓይላ ክተሐድሶ ጽሊ ኣለኹ እግዚኣብሔር። ኣይክእልን እየ ንዝበለ ትኽእል ኢኻ በለዎ እግዚኣብሔር። ህዝብኻ ምትንሳእ ይኹነሉ። ህዝብኻ ዝደርበዮ ምልዓል ይኹነሉ። ክወርስ ዘዳለኻሉ ዓስቢ፣ ክሽለም ዘዳለኻሉ ኣኽሊል፣ ካብ ምድራዊ በረኸት፣ ካብ ምድራዊ ሃብቲ፣ ካብ ምድራዊ ዓስቢ ንላዕሊ ኣብ ሰማይ ዘዳለኻሉ ከም ዝዓቢ ክፈልጥ የዒንቱ ዝተኸፍታ ይኹና። የዒንቲ ኩላትና ክፈተንዎ እግዚኣብሔር። ዘመኖም ሙሉ ንዓኻ ብምግልጋል ዘሕለፍዎ፣ ህይወቶም ኩሉ ንዓኻ ብምግልጋል ዘሕለፍዎ ብኢየሱስ ክርስቶስ ያው ስም እጽሊ ኣለኹ። ካብቲ ዘይውዳእ ዓስብኻ፣ ካብቲ ንዕኦም ተባሂሉ ተዳልዩ ዘሎ ኣኽሊል የዒንቶም ክፈት እሞ ንዕኡ ብምርኣይ መሊሶም ሓይሎም ይወስኽዎ እግዚኣብሔር። ዘለዓለማዊ ኣኽሊል ብምጥማት ብምሕሳብ መሊሶም ሓይሎም ይወስኽዎ እግዚኣብሔር። ተሪፉ ዘሎ ዘመኖም ብምሉእ ጠቕሊሎም ንዓኻ ምሃብ ይኹነሎም። ኣይሰልችዎም እግዚኣብሔር፣ ርድኣዮም። ክሳብ ሕጂ ደድሕሬኻ ዝመጹ፣ ዘመኖም ኩሉ ዝሃቡኻ፣ ዕድሜኦም ኩሎም ዝሃቡኻ፣ ንእስነቶም ዝሃቡኻ፣ ገንዘቦም ንብረቶም ዝሃቡኻ፣ ወኣምላኽ ኣብ ሕጂ መጺኦም ኢዶም ኣይሃቡ። ርድኣዮም፣ ምልዓል ይኹነሎም እንደገና፣ ምቕጻል ይኹነሎም እንደገና። ተሪፈን ዘለዋ ዓመታቶም ብኣኻ ምሳኻ ምውዳእ ይኹነሎም እጽሊ ኣለኹ ኣነ። ንኹላትና ምርዳእ ይኹነልና። ጽሊ ኣለኹ እግዚኣብሔር። ህዝብኻ ርድኣዮ። ከምታ እዛ ዓመት እዚኣ ተወዲኣ ዘላ፣ ከምኡ ኸዓ ዘመኑ ኩሉ ምሳኻ ምውዳእ ይኹነሉ። ዓመታቱ ኩሉ ምሳኻ ምውዳእ ይኹነሉ። ምእራግ ስግኡ ኣይርአ ኦ እግዚኣብሔር። ምውዳእ ዕድሚኡ ኣይርአ ኦ እግዚኣብሔር። ምንም የብለይን ኣይበል። ከከም ዓቕሙ ንህዝብኻ ሂብካዮ ኢኻ እሞ፣ ብኸከም ዓቕሙ ከገልግለካ ርድኣዮ። ሓይሊ ንዘድልዮ ሓይሊ ሃቦ። ክእለት ንዘድልዮ ክእለት ሃቦ። ገንዘብ ንዘድልዮ ገንዘብ ሃቦ። ንብረት ንዘድልዮ ንብረት ሃቦ። ሃብቲ ንዝደለየ ሃብቲ ሃቦ። ነገር ግን ተጠቕሊሉ ንመንግስትኻ ይኹነሉ። ተጠቕሊሉ ንዓኻ ንኽብርኻ ይኹነሉ። ተመሊሱ ናባኻ ይደርብዮ እግዚኣብሔር። እጽሊ ኣለኹ። ዝሃብካዮ ሓይሊ ንዓኻ ምሃብ ይኹነሉ። ዝሃብካዮ ገንዘብ ንዓኻ ምሃብ ይኹነሉ። ዝሃብካዮ ጉልበትን ሓይልን ንዓኻ ምሃብ ይኹነሉ። ዝሃብካዮ ንብረት ንዓኻ ምሃብ ይኹነሉ። ዘኽበርካዮ ክብሪ ናባኻ ምዃን ይኹነሉ። ስለ እትገብሮ ነመስግነካ ኣለና። ስለ እትረድኣና ተመስገን። ዘመንና ኩሉ ብኣኻ ጀሚሩ እዩ እሞ ብኣኻ ስለ ዝውድእ ተመስገን። ኣይተሕፍርን ኢኻ። ኣይተሕፍርን ኢኻ። ንመን ምስ ኣሕፈርካ እሞ ክንሓፍር? ኣይተሕፍርን ኢኻ። ንዓኻ ዘመኖም ሁሉ ሂቦም ዘገልገሉ ሓፊሮም ኣይረኣናን። ኣይተሕፍርን ኢኻ ኣቦ። እዚ ምስትውዓል እዚ ሎማዓንቲ ምሸት ንህዝብኻ ስለ ዝሃብካዮ፣ ኣእዛንና ከፊትካ እዚ ሓቂ እዚ ክርድኣና ስለ ዝገበርካ፣ መሊስና ሓይሊ ረኺብና ንቕድሚት ክንገዪ ስለ ዝረዳእካና፣ ኣቦ፣ ስለቲ ዓብዪ ሓልዮትካ ነኽብረካ ኣለና። ስለቲ ዓብዪ ሓልዮትካ ነመስግነካ ኣለና። ስምካ ኩሉ ካብ ሕጂ ንዘለኣለም ይኽበር። ኣብ ህዝብኻ እስኻ ክበር። ኣብ ህዝብኻ እስኻ ተረአ። ጠቕሊልና ንዓኻ ክብሪ ንህብ ኣለና። በቲ እተፍቅሮ ወድኻ መድሓኒና ብጎይታ ብኢየሱስ ስም ንጽሊ። ንኣምላኽ ክብሪ ሃብዎ እሞ ከፈሉ። ሃሌሉያ።